توماتنا حيدتم كنت عرب يوم نعسو يدوم يوم حج عليهم نسفرسو عبيدنا يوزلو إلا والتواصو عبيدنا يوزلو سرايا نفوسو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو ودي يوصلتا بريوز السعر كواج واج هوي هويتا يبلا لو مري سكتر عقلي قريب يوقوه عبيدنا يوزلو إلا ورد بوصم عبيدنا يوزلو سرايا نفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معتلو درت حيرك تزبلو كم تزدينا يوم ولا مساقلو أورينا مدر بايتا يتسقم الله نصنع حسبي عقلي تعمقيتنا حدا عطلال كرعاتنا عبيدك يوزلو عبيدكم بصلاة عبيدك يفوت صحيح عبيدك يوزلو عبيدكم بصلاة عقلي لم يفوت صحيح سلام تخطاتلت نايس channel كما تخونو صبوك تكونو ناي وترو تمنيتنان بحقنانيون لومون كم وترو أقداسن وانا تحستوتات حزنا لكم متينا لنا سام موداتا نايز مدب مسانا كتصنحو بخبر نعدمكم أزيو أقداس مدرخ كم زلنا من قارزة ليا مثلا it's a very important time أما عالتي حد جزيد ما بساعتا زكاير كونتاتنا يزوبانا كونتاتنا عالم بحق زقرم تحستو كنرينا بزي لايك قبرو شير قبرو كسام مودا تمسانا تصنحو ريتوهم من حسابكم اندما بهانات من قد هابو بزيني جمرسكه. Hello and welcome. A storm is gathering in the Horn of Africa and it's being fueled by some incredibly dangerous words. Recently, Ethiopian Field Marshal Bihanu Jula made a statement that should send a shiver down the spine of anyone who cares about international peace and stability. He argued that it's not fair and shameful that Ethiopia, with a future population of 200 million, lacks sea access while a neighboring country. You know, when you are becoming a landlocked country, there are lots of disadvantages that a certain country is going to encounter. Just to give you a few bird's eye view, as it is, landlocked nations, as you know, are often trapped by geography, facing costly trade and limited global reach. Maybe you can expound that one later on. But from the onset, when I give back to Prime Minister Abiy Ahmed, yes. كم نريد زلنا بلتقنا دينا غنبلو ولا بعلقنا ونا يتردانا نزلو دارقا ترسني ناي أفدق بحر زبلو زنبري نابدر زل على درجة ديبو خمزلو أقل ترى زربا ويون ترى مدر دي كلنا نابس الله لقصو زخديو عند راسي درت يبلون مالت جيب زح زن تنكن بلاي نخلينا تمالي ناي مراحتي جنرالاتن بوليتيكان مراحتن زبلو زنبر نبليرنا but at the end of the day it is a plan كفال نايت منجستن أكال نايت استراتيجي المخانو نتصور كوين اللابز وانزي لذي أتي دارقا بقلت زخوني مسكوان قواني إرترا مزراب جميرا مالو let's start بزن جمر قبل علي إرترا زقبر زلو كوينات أواجنا كوينات كتب لا تخلي غازي እያደረገች ነው ስንትና ስንት ስደተኛ ተሸክመን የለም እንደዚህ ዛሬ ሳናድግ ይሄ ስጋት ችግር አለበትና የኛ ጎረቤቶች በሰላም መኖር እንደምንፈልግ ማወቅ አለባቸው። ታዲያ ለምንድን ነው ከኤርትራ ጋር የተጀመረው ጉዳይ ፈርለቆ የወጣው ያላችሁ እንደሆነ ፕሪቶሪያ ነው። በወደቡም ስለምን ነበር፣ በልማቱም ስለምን ነበር፣ ስንለማመጥ ነበር፣ በጣም ስንለምን ነበር። ከዛ ነገ ይሆናል ብለን ግን ፕሪቶሪያ ስንፈራረም ትክክል አይደለም፣ ለምን ይቆማል? ቲፒኤልኤፍም ትግራይም ተጠቅለው ካልጠፉ ቀጠናው ሰላም አያገኝም። እኛ እኮ ህዝባችን ናቸው፣ ልብ ከገዙ እንዲጠፉ አንፈልግም አልና አቆምን። በዚህ በኩል ማስቀጠል ሲያቅታቸው በዚያ በኩል ጀመሩ። አሁን ኦኬ መጀመሪያ እተሐሶት ናቱ ብዝሕስ ስለዘለዎ ንዓና ኣገዳስነት ንዘለዎ ጥራዩ ምክንያቱ ነዊሕ ዝኾነ ብዙሕ ዘረባ ተዛሪቡ ዘሎ and I'm pretty sure ነቲ ሶሻል ሚድያ ክርብሸይ ኣነ
ፊልተርናተይ ኩሉ ግዜ ምስ ኤርትራ ርክብ ዘለዎ ጥራይ እዩ ኣብ ናይ ኤርትራ ዝምልከት ግን ኣብ ናይ ኤርትራ ዝምልከት ንምንታይ ኢኹም ኣብ ዝተምፅዎ ትብሉ I don't understand ጎረቤት ሃገርካ ክወርር ዘሎ መራሒ ናይታ ፕራይም ሚኒስተር ዝተዛረቦ እንተደይ ሰሚዕናዮ እንተደይ ተኸታቲልናዮ እንታይ ትርጉም ኣለዎ ፖለቲካ ወይ እውን ዜና እንታይ ትርጉም ኣለዎ እዩ ስለዚ ሰብ እዚ ዝብሎ ዘሎ ኣብዚ እዋን እዚ ብግልፂ መጀመርያ ፅምደያ ብፅምዶ እዩ ዝጅምር ዘሎ ብፅምደያ ጀሚረልኩም ዘለኹ ስለምንታይ ፅምዶ ክንምንታይ ኣብ ርእሱ ቦታ ሒዛ ከም ዘላ ንሕና ነቲ ዝብሎ ክንትርጉም ኣይኮናን ዕላማና ካልእ ሰብ ክትርጉሞ ይኽእል እዩ ንሕና ትርጉም ናቱ እንታይ ማለት እዩ እንታይ ንምባል እዩ ዝጥቀመሉ ዘሎ ንምንታይ ስትራቴጂ ዝጥቀመሉ ዘሎ እዛ ነት ብቐዳመይቲ ዝረኣናያ ንፅምዶ ንምፍራስ ዝገብራ ዘሎ እዩ ንስኻ እንታይ እዩ ውዕል ፕሪቶሪያ ስለ ዝገበርናዩ መንግስቲ ኤርትራ ምሳና ተባሂሱ ሻዕብያ ምሳና ዝተባሰ ውዕል ፕሪቶሪያ ስለ ዝተገበረ እዩ ካድረታቱ ርእስና ክሳብ ንሓምም ተዛሪቦም እዮም ከም ኢሎም ሓሶት ምዃኑ ግን ንፈልጥ ኢና ውዕል ፕሪቶሪያ ከም ዘይኮነ ሻዕብያ ዘባእሶ ምክንያቱ መንግስቲ ኤርትራ ውዕል ፕሪቶሪያ ደስ ኢልዎ ዲ ኣይበሎም ዘይገድስ ውዕል ፕሪቶሪያ ምስ ፈረሙ መንገዲ ይሒዙ ውዕል ፕሪቶሪያ ከም ዘይኮነ መባእስናቶም ግን ጀነራላት ናይ ትግራይ እዮም ገሊፆሞ ውዕል ፕሪቶሪያ ፈሪሙ ኣብቲ ውዕል ፕሪቶሪያ ግዛእታዊ ዶብ ናይ ትግራይ ክሕሉ ከም ኣካል ናይ ኢትዮጵያ ሓላፍነት ዝተዋሃበ ክነሱ ሰራዊቱ ስሒቡ ዝሃደመ ንሱ እዩ ስለዚ ውዕል ፕሪቶሪያ ክፍርም ከሎ ድራማ ኣሊሙ ንሕማቕ ኣጀንዳ ኢሉ ከም ዝፈረሞ ዘይንፈልጥ ገይሩ ዝዛረብ ዘሎ ወይ እውን ነቲ ህዝቡ ምዕሻው ኣካል ናይቲ ስርሑ ዲሰፕሽን ምትላል ኣካል ናይቲ ስትራቴጂ ስለ ዝኾነ እዩ ሕጂ ስለምንታይ ዝጥቀመላ ዘሎ ንሕና ጉዳይና ውሽጣዊ ሰላም ንክንገብር ህዝቢ ትግራይ ተማሂሩ እንድሕር ኮይኑ ንኩሎም ከነጥፍ እኮ ድሌት ኣይነበረናን ብላብላ ስለዚ ሻዕብያ ግን ንኩሎም ስለዘይደምሰሰ ንህዝቢ ትግራይ ሪኹም ንመራሕቲ ህወሓት ጥራይ ዘይኮነስ ንህዝቢ ትግራይ ካይብል እቲ ሓሶት ናቱ ድፍረት ናቱ ካረይዎ ህዝቢ ትግራይ ንክድምስስ ኢሉ ዝተበገሰ ሓይሊ ይነበረና ብኤርትራ ሂ ኖውዝ ዳት ግን ከመይ ጌርካ ፖለቲካዊ ነጥቢ ስኮር ትገብር ማለት እዩ ናይ ብሓቂ ሕሱር ዝኾነ ፖለቲካ ብቐሊሉ ክትርድኦ ትኽእል ብቐሊሉ ክትርጉሞ ትኽእል እዩ ምክንያቱ ህዝቢ ኤርትራ ህዝቢ ትግራይ ንምፅናት እንተዝኸውን ነይሩ መደብ ናይ መንግስቲ ኤርትራ ውዕል ፕሪቶሪያ ስለ ዝፈረምካ ንሰራዊት ኤርትራ ጠጠው ተብሎ ነርካ ማለት ኣይኮነን ጠጠው ንኸይተብሎ ሰራዊትካ ስሒብካ ከይድካ ኢኻ ንህዝቢ ትግራይ ክትከላኸለሉ ስለ ዝሓሰብካ ኣይኮነን እንታይ ዳ ተጋሩን ኤርትራን ክዋግኡ ትደሊ ነርካ we know it they know it and everybody knows it ንማንም ከታልል ኣይክእልን ኣብዚ እዋን እዚ ተጋሩ ፅቡቅ ጌሮም ፈልጥዎ ንሕና እውን ንፈልጦ ኢና ኣብዚ እዋን እዚ and the game is clear ህዝቢ ኣምሓራ ኣብዚ ቀረባ ኢንጂነር ሓደ ፖለቲከኛ ናይ ኣምሓራ ኢንጂነር ይልቃል ዝበሃል ብፓብሊክ ዝተዛረበ እዚ ካልኦት ድማ ብዙሓት ተዛረበ እዩ እቲ ጌም ናይ ኣቢ ፈላሊኻ ንኩሉ ህዝቢ እናናቆትካ ንስኻ ኣብ ስልጣን ምቕፃል እዩ እቲ ኣጀንዳ ናቱ ስለዚ እንታይ ዝብል ዘሎ ዕላማ ናቱ ነቲ ፅምዶ ኣብ መንጎ ትግራይ ነቲ ፖለቲካዊ ሓይሊ ኣብ ትግራይ ዘሎ ኣፍሪስካ ንትግራይ ንህዝቢ ትግራይ ንምቕቓል ከምኡ ድማ ፅምዶ ጥቕሚ ከም ዘይብሉ ናይ መንግስቲ ኤርትራ ከጥፍኣኩም ዝደሊ እዩ እዚ ጥራይ ግን ኣይኮነን this is the least thing ዝወሓደ ኢልዎ ዘሎ እዩ ናይ ሎሚ ኢልዎ ዘሎ መወዳእታ የብሉን ንሪኢና ግን ከከም ኣድላይነቱ ክንሪኦ ምክንያቱ ኩላቶም ናብ ኩናት ክእንፍቱ ዝኽእሉ ነገራት ክንርኢ ስለ ዝኾና እዩ ዋና ጉዳይ ጭቅጭቅ ውስጥ ግቡ ነው ሳትዋጉ አትቀመጡ ነው የኛ መልእክት ለኤርትራ መንግስት እዛ መልእክትና ትጽንሒ ለክርያ መልእክቲ ይበልኹ ዝብል ዘሎ ግን ቅድሚኡ ሓደ ነገር ካተዛሪብሎ ኣብዚ ላለስ አስመራን ካየሁ በኋላ ከክቡር ፕሬዝዳንቱ ጋር አሰብ መሄድ ፈልጋለሁ ብዬ አሰብ ሄጄ ነበረ። አሰብ ባህሩ ጋር ቆመን ያወራነው ምንድን ነው? ስለ ፖርት ነው። ተመልሳችሁ ማየት ትችላላችሁ። የት? ኤርትራ ምድር ውስጥ። ሶስተኛ የመደመር ትውልድ መጽሐፍ ላይ በግልጽ ጂኦፖለቲክስን አስፍሬ የአሰብ ጉዳይ አስቀምጬ ለኤርትራ ባለስልጣናት በስጦታ ልኬላቸዋለሁ። ሚስጥር እኮ አይደለም፣ ያውቁታል። ለሁሉም ልኬላቸዋለሁ። እንታይ ዝብል ዘሎ ብጉዳይ ናይ ዓሰብ ኣነ ሓድሽ ዘበገስኩ አጀንዳ የለን ኢሉ ጭብጥ ነጥብ ብነጥብ ፕሩፍ ክገብር ዝፍትን ዘሎ ጉዳይ ናይ ዓሰብ ጉዳይ ናይ ኣፍደገ ባሕር ናይ ኢትዮጵያ ኣነ ብመሰረቱ ብግልጽ ዝዛረበሉ ዝነበርኩ እዩ። ንመጀመርያ ንኤርትራ ክኸይድ ከለኹ ጀሚረ ንፕሬዚደንት ኢሳያስ ከም ዝነገርኩን ንኩሎም ፖለቲከኛታት ናይ ኤርትራ ከም ዝነገርኩምን ኣብ ካልኣይ ጉዕዞይ ኣብ ሳልሳይ ጉዕዞይ ንዓሰብ ውሰዱኒ ኢለ ብጉዳይ ናይ ባሕሪ ከም ተዛረብኩን ስለዚ ድሌት ናተይ ናይ ኣፍደገ ባሕሪ ከም ዝነበረ ናው ሊስን ኬርፉሊ ክንምንታይ ናይ ማኒፑሌሽን ፃዕሪ ይገብር ከም ዘሎ ምትላል ክገብር ይፍትን ከም ዘሎ ምክንያቱ ንኤርትራ ከይድካ ኣፍደገ ባሕሪ ናይ ኤርትራ ፅዒርካ ብዛዕባ መንግስቲ ኤርትራ ዝበለካውን ብቪድዮ ስለ ዘለና ፀገም የብሉን ክርዮ ንኽእል ኢና ንሱ ግን እንታይ ይብላ ኣሎ ከመይ ገይሩ ትዊስት ከመይ ገይሩ ክጥምዚ ዝፍትን ዘሎ ንስማዓዮ
كالي أبتا مصحفي مدمر تبلون صبوغ يرا أسفيرة ليه نتنا جيوبوليتيكاون كالو كنتاتن كل أسفيرة صبوغ يرا أسفيرة نما رحتنا إيرترا دما كم هياب غيرتا مصحف سديد لهم يفولتيوم يبلالو أوكي አራተኛ እናንተ የምታውቁት የዛሬ 6 ዓመት 5 ዓመት ባህር ኃይል አቋቁመናል እና ምን እዚህ ውስጥ ነው አይኑ ባህር አቋቁመ ነው كالي حيل بحري دما كن 4-5 عامت أقيمنا نيرنا سدما نمنتاي دينا أقيمنا أبزي بكيرنا ماي كوندي ويساب ديغا كوندي غيرنا سلازي حيل بحر كتقوم كلها بحر سدال خمسة لها فلوت نغط ለምን ሰዎች ይሄን ደምሮ ማየት እንደሚቸገሩ አይገባኝም ኢትዮጵያ ቀይ ባህር እንደሚያስፈልጋት ከለውጡ በፊትም እናምን ነበር እንናገር ነበር ያኔ መደመጥ አንችልም ከጀመርንበት ቀን አንስቶ ግን ንግግሩ አለ ያ ንግግር ግን ሰላማዊ መሆን አለበት የተከበሩ እንዳነሱት ከኤርትራ መንግስት ጋር ተስማምተን ከዚህ ወደ አሰብ ሄደው መንገድ ጠግነን አልኩኝ እንከፍታለን ነው ጠግነን ነበር ከጠገን በኋላ ችግር አለብን ፖርቱ ተዳክሟል አሉን አሁን አንዳንዶች ልክ ጸቡ እንደ ኦቨርናይት የመጣ ይመስላል እንደዛ አይደለም ታሪኩ ስለማንናገረው ነው መንገድ ጠግነን ከጨረስን በኋላ ፖርቱ ችግር አለበት ሲሉ የጋራ ወዳጅ የሆነ ሀገር ለምነን ጄነሬተር እና ክሬን በእርዳታ ወደ ኤርትራ እንዲመጣ አድርገን አሰብ ፖርት ሲደርስ የኤርትራ መንግስት አልፈልግም ብሎ መለሰ جزي I don't know أنا اتفاق تبتي بايتاز نبرس لدي فلت نسوز بلا زلت رايك نسمين عبزي انتاي زبل زلو بقول ناي بحري عند بس جمرنا ويون زي فتنايو ويون كال نجر زي جبرنا كمثل غليو نزاز ربنا تقول بين جرنا بروف كن جبرنا سنه اللي هنريكم هنا مبزحتو تزبل زلو تاريخ حافظ أمانيش تي نجر على لوجن مسحصوت الدباليركا بتنا احنا دايركت البروف كن جبرنا نغل بروف كن جبرينا تزاي تبع هلا تي بغتا حبريتا سلا زي بلنا بروف كن جبر زي نغل دما بخالق نايلوجيك تيست كن جبر لهم كلالنا حجن تاي زبل زلو ابت غداي ناي بحري كن زرارب كلنا ابت مجمريا صبق مرددا سلا زنبره منغدي ጽርግያታትና አስተኻኺልና ክሳብቲ ዶበጽናና እቲ ጽርግያታት ክውዳ ኣብ ዝቀረበሉ መንግስቲ ኤርትራ እቲ ወደብ ዝኣክል መሳለጥ የብሉን ዝብል መኽኒታ ስለ ዘቕረበ ወይውን ሓሳብ ስለ ዘቕረበ ናይ ክልቴና ፈታዊ ዝኾነ ሃገር ኢማራት ዩኒየን ዋንት ማለት እዩ ብዝኾነ ክልቴና ፈታዊ ብዝኾነ ሃገር ብሓገዝ ጀነሬተርን ክሬናትን ከም ንኸነምጽእ ተገይሩ ምስ መጸግን መንግስቲ ኤርትራ ኣይቀበልን ኢሉ ከም ዝምለስ ገይርዎ يبلالو حجي تزربا نترى يرتراو زخ سمع خلغا نترى يرتراو نزخ سمع خلغا منكس يرترا نبيزنس كوبريشن زي دلي غيرو ليبل لمغبار ويون نمتقاني زتقمالا زلو كلت حاده كلت اقدي مخي كلو انتايل سزاري بن يرسمي كمدا هاي لبحر خنقوم كلنا نمنتاي دينا قيمنا يبلنا له هاي لبحر نمنتاي تقوم ودب كتقام دحر خوينه تحتناتكا هاي لبحري بوبغن يرترا كاتو زخل غداي يكون إذا أنت عملتيو أتزرباناتو بتحدى نيكو طبعا شركة كجبر كم زل زنبرن سعري جبر كم زنبرن من سيرترا قالوا تعمل كم زعبون ميو جنسو تايبلير هاي البحر سن متى يدي زعوب نيريل لذي هاي البحر وتدروا عمن كتو إيرترا تفكر الكناس لذي نتم سيرترا كنت عملوا حتى زلها حتى كل حي البحر أو كتاكلي تبل إن دلها نيفل بيس كجبر تبل تلها إيرترا ولا ونا بدخلوا ترى دادي من رمزها نو زيادة بلا زلها نتبي كن جبراين خلينا زيادة ما ኢትዮ ፎረም ዝበሃል ሓደ ፀረ ኤርትራ ዝኾነ ናይ ኢትዮጵያ ሚድያ እውን ኣውፂእዎ ነይሩ ተሓኪሉ ኣብ ጉዳይ ናይ ኣጠቃቅማ ናይ ወደብ መንግስቲ ኤርትራ ኣይኮነን ስልበጣ ገይሩ ስልበጣ ዝገበረ ኣብ ባዕሉ መንግስቱ እውን ኣይኮነን ኣብ ባዕሉ ኣሻፈረይ ዝበለሱ እዩ ተረዳዲኦም ምስ መፁ ኣብ ደገ ሓይሊ ባሕሪ ዘይገብረሉ ኣብ ደገ ባሕሪ እንታይ ክገብረለይ ብምባል ንኩላቶም እምቢ ከም ዝበሎምን ስለያ ናይ ኤርትራ ድማ ድሮ እቲ ልኡኽ ናይ ኢትዮጵያ ከይተመልሰ ከሎ እቲ መልሲ በፂሕዎም ከም ዝፀንሐ ዝገልፅ ሓበሬታ ኣምፂና ነርና ስለዚ እቲ ዘረባናቱ ናይ ሎጂክ ቴስት እንተጌርካ ወይውን ካብቲ ዘረባናቱ ጥራይ ኣቀናቢርካዮ ካልእ ጭብጢ መንግስቲ ኤርትራ እንታይ ኢሎም እንታይ ተባሂሉ እንታይ መልሲ ተዋሂቦ ብድሕሪ መጋረጃ ዝነበረ ኔጎሲዬሽንስ ሓበሬታ እኳ እንተዘይብልና ካብታ ዘረባናቱ ጥራይ እንድሕር ኣስተውዒልካ ክትፈታትሎ ጀሚርካ እቲ መልሳዊ እዩ ዘሎ ሓሶት ምዃኑ ንመካዊ ኢኻ ትረኽቦ ንቐፅል እረ ሓሶት ሓደ ፕራይም ሚኒስተር ናይ ሃገር ንፓርላማ ዝበሃል ክልተሽበት ዘብቆሉ ኣሰቦትን ኣንስትን ኮፍ ኢሎም ንዘለዉ ኣብ ቅድሚኦም ዝዛረበ ዘሎ እዩ ነዚ ነገር እዚ ክርድኦም ኣይክእልኒ ብምባል ዲ ወይስ ደይኩላትና ሓደ ኢና ኣጀንዳና ሓደ እዩ ብምባል
ዝገብሮ ዘሎ ግን ንግዜ ንገትፈቲ ትክክለኛ ዕላማ ያኔን የገባን ይሄ ነገር ለካ ተስፋ የለውም የሚለው መንገድ ጠገን ለምንም ብናመጣም ፍላጎት አልነበረም። ወደ ኤርትራ ልክ እንደ ሱዳን ልክ እንደ ጅቡቲ በእኛ ውጪ ፓወር ትራንስሚሽን ቀጥለን ፓወር እንስጣችሁ ጄኔሬተር አትጠቀሙ ብለንም ቆይ እናስብበት ነው የተባለው። አሰብ ሲሄድ የአሰብ ከተማ ቅድምም ብያቸዋለሁ፣ ኢትዮጵያ ውስጥ የቤት ችግር አለ። 1.5 ሚሊዮን ቤት መገንባት አለብን ብያቸዋለሁ። አሰብ ሲሄድ ቤት አለ፣ በር አለ፣ ሰው የለም። ይሄ እውነተኛ ታሪክ ነው። ይህንን ከተማ መልሰን ህይወት እንስጠው፣ ስራ ነው ህይወት የሚያመጣለት የሚል በየጊዜው ተነጋግረናል። እንታይ ብላለሁ ብዝኻ ቦይ ዝሰብዚ ቀሊል ሓደጋ ከም ዘይኮነ በዚ ካትፈልጥ ምክንያቱ ሰራ ውርዲ ሰደደ ክፍኣት እዩ ዘለዎ በቀሊሉ ነገር ድማ ተዘረባናቱ ተራ ዘረባ ይዝመስል እንታይ ዝብል ዘሎ ኣብ ኢትዮጵያ ፀገም ናይ ገዛውቲ ኣለና ንብል ኣለና እዛ ዘረባ እዚኣ ተገምጢላ ኣብ ካልእ መንግስቲ ኤርትራ መልእኽቲ ኢሉ ሰይድዋ ኣሎ ናብ 1.5 ሚሊዮን ገዛ ክንሃንፅ ኣለና ዶ ገለ ንብል ኣለና ኣብ ዓሰብ ዝኸድ ኩሉ ግዜ ግን things that are not supposed to be connected ነገራት ክትሓወሱ ዘይግብኦም እዩ ኣብ ውሽጢ ኢትዮጵያ ዘለዎ ጉዳይን ኣብ ዓሰብ ዘሎ ጉዳይን ዘተኣሳስር ነገር የብሉን ሓደ ግን እንታይ ዝብል ዘሎ ምክንያቱ ዓሰብ ኤርትራ እዩ this is not his business ናቱ ጉዳይ ኣይኮነን ግን እንታይ ብላ ኣሎ ኣብ ዓሰብ ኣብ ዝነበር ኩሉ ኣብዚ ናይ ገዛ ፀገም ኣጋጢምና ገዛውቲ ክንሃንፅ ኣለና ኢልና ንዘራረብ ኣለና ብዓሰብ ከዓ ገዛውቲ ኣሎ ሰብ ግን ዘይብሉ ዝተዓፅወ ገዛ ስለዚ ምስ ዓሰብ ክንሰርሕ ተጀሚርና ሰብ ናትና ኣብኡ ምስ መፀ ሰብ ክመልኦ ክእል እቲ ከተማ ወይ እውን ሰብ ክነብር ክእል ኣብኡ ብምባል ኣብቲ ዘረረብ እውን ከም ተዛረበ እዚ ንምንታይ ይጠቅም እንታይ ዝብል ዘሎ መሲልኩም ብግምታሉ ዓሰብ ሰብ የብላ ስለዚ እንተተዋጊና ሰብ ዘይብሉ ሃገር ከተማ ኢና ክንቋፀር ንኸይ ዘለና እዩ ዝብሎም ዘሎ ተራ ናይ ድንጋፀ ዝመስሎ ክንደይ የዋህ ኣሎ እዚ ንምዕባለ ናይቲ ከተማ ወይ እቲ ከተማ ንክንቀሳቀስ ዝሓስብ ዘሎ ዝመስሎ ብዙ እዩ ኖ ዓሰብ ሰብ የብሉን ክከላኸለሉ ዝኽእል ኬትካ ውረሶ ተተዋጊካ ክትወስዶ ትኽእል ኢኻ ንሓዋሩ ፀገም ዘለዎ ኣይኮነን ንመተንብሂ ዝጥቀመሉ ዘሎ ታክቲክ ዳ እምበር ንዓሰብ ንምህናፅ ወይ እውን ቁጠባ ናይ ኤርትራ ንምህናፅ ከምዘይኮነ ፅቡቅ ጌርና ፈሊጥና ኣለና ቅድሚኡ እንታይ ኢሉ ነይሩ ካብቲ ህዳሴ ግድብ ዘለና ናይ ኤሌክትሪክ ንኤርትራውን ከነካፍላ ከምቲ ናይ ጅቡትን ገለመለን ይብላ ኣሎ ቀዳማይ ነገር ፀገም ናይ ኤሌክትሪክ ኣብ ኢትዮጵያ ብዙሕ እዩ ዘሎ ኣብ ኢትዮጵያ ፀገም ናይ ኤሌክትሪክ መዓት እዩ ዘሎ ኣዲስ ኣበባ ለታለውን ካልእ ገጠራት ኣዲስ ኣበባ ብፐርሰንቴጅ ክረአ ከሎ ኤርትራ ኤሌክትሪፊኬሽን ናይ ኤርትራ ምስ ገጠራቱ ምስ ገለ ብፐርሰንቴጅ ናይ ህዝቢ ክረአ ከሎ ናይ ኤርትራ ይዓቢ ኤርትራ ዝያዳ ኤሌክትሪክ ኣለዋ ካብ ኢትዮጵያ ገሊኹም እጅ እዚኣ ከተጉርዓኩም እያ ተሓቂ ግን ኣነ ዘውፃእኮ ኣይኮነን ሓበሬታ እዚ UNDP ገለብፅ ዘውፅኦ እዩ ኤሌክትሪፊኬሽን ማለት ናይ ኤሌክትሪክ ቀረብ ዘለዎ ህዝቢ ዝርግሐ ናይ ኤሌክትሪክ ብመንፅር ህዝቢ እንትሕሪኻዮ ኢትዮጵያ ጥቃ ኤርትራ ኣይኮነት ኢትዮጵያ እዚኣ ድሕሪት እያ ዘላ ለምቲ ብዙሕ ህዝቢ ኣለዎም ኤሌክትሪክ ዘይብሉ ስለዚ እዚ ንኤርትራ ብፍሉይ ኤሌክትሪክ ክትበላ እሞ ብዶላር ክንከፍለካ እተኮይኑ እቲ ዕላማ ኤርትራ ይደልን እየ ክትብል ትኽእል እያ ልዕሊ ኩሉ ድማ ካብ ኢትዮጵያ ትወስዶ ኤርትራ ሕማቕ በሰላ ስለ ዘለዋ ናብ ኤርትራ ዝምርኮስ ቁጠባ ክትሃንፅ ዘይትደሊ ክትከውን ትኽእል እያ ከማኸ ዓይነት ለኽባት ድማ ኣብ ቀዳመይቲ መገሻ ልኡኽ ናይ ኤርትራ ኣብ ኢትዮጵያ ኣብ ዝኸደሉ ኣቶ ዑስማን ሳልሕን ኣቶ የማነ ገብረኣብን ኣብ ዝኸደሉ ዑስማን ሳልሕ ካብ ኢትዮጵያ ምስ ተመልሰ ኣብ ዝሃቦ ሪፖርት ቀዳመይቲ ዝበላ ዝእመን ሰብ ኣይኮነን ኢልዎ እዩ ዝበሃል ነዚ ሰብ እዚ ርኽብ ምስ ኣበላ ኣዲስ ኣበባ ምስ ተመልሰ ዝእመን ሰብ ኣይኮነን እቲ ለኽባጥ እዩ ዝመስል ዝብል ፀብፃብ ከም ዝሃበ እዩ ዝንገር ስለዚ ኖ ወንደር ንዓኻ ሚኖም ኣብ ዓቢ ዲልስ ክኣቱ ዘይከኣሉ ሁሉም ኢንቮይ የሚሄደው ተወያይቶበታል። በኤርትራ በኩል በግልጽ ባላወቅነው መንገድ ለዚያ ጉዳይ ምላሽ ለመስጠት ብዙ ዝግጁ አልነበሩም። እሱ ቀርቶ የከፈትናቸው ወደቦች ድንበሮች በሰሜን የከፈትናቸው ወዲያው ተዘጉ። ታስታውሱ ከሆነ የተዘጉት እኮ አሁን አይደለም እናንተ ችግር እንዳለ ሳትሰሙ ነው የተዘጉት። እና የኤርትራ ህዝብ አሁንም ወንድም ህዝብ ነው፣ ምስኪን ህዝብ ነው፣ አገሩን ለቆ የተሰደደ ያለ ህዝብ ነው። ከዚህ ህዝብ ጋር በጋራ መስራት መተባበር ፍላጎታችን ነው። በፍጹም የውጊያ መሻት የለንም። በህጋዊና ንግግር ሊፈታ ይችላል ነው። ለብዙ ሀገራት በተናጠል ተናገር ያለው ምክር ቤት መስራት ከፈለገ ግን ለአሜሪካ፣ ለቻይና፣ ለራሻ፣ ለአውሮፓ፣ ለአፍሪካ አሁን በተከበረው ምክር ቤት መግለጽ የፈለገው ነገር የኢትዮጵያ የቀይ ባህር አክሰስ ጉዳይ አይቀሬ ስለሆነ ቅድሚያ የሚሰጠው ሰላምና ንግግር ስለሆነ እባካችሁን ሸምግሉንና መፍትሄ አምጡልን። ይሄው ጥያቄያችን እኛ
سنتاي زبل زلو هم تسمعوا زلهم مس منግስቲ ኤርትራ ወዲ ከም ዘሎ በዚ ኻትፈልጥ ንመንግስቲ ኤርትራ ወዲ ስለ ዘሎ ንህዝቢ ኤርትራ ከም መጻደቂ ይድፍትን ዘሎ ታክቲክስ እዩ ስለዚ ህዝቢ ኤርትራ ሓውና ህዝቢው ሓውና ህዝቢ ክትበልዓ ዘለኻ ኣባ ጉንባዕ ዛግራት ኢልካ ጽዋዕዲ ዝመስል ሓሳብ ቃዛ ክገብረ ዝብል ጽንሄ ኢሉ ድማ ሓው ህዝቢ ዝባል እንታይ ዝብል ዘሎ ህዝቢ ኤርትራ ሓውና ህዝቢው ንባዕሉ ኣብ ሽግር ዝነብር ዘሎ ሃገሩ ገዲፉ ስደት ዘሎን እዩ ነዛ ናይ ስደት ናይ ኤርትራውያን ትብል ኣብዛ ስፒች እዚያ ብዙሕ ግዜ ይዛረበላ ክገርመኩም መንግስቲ ኤርትራ ቦታ ሓታት ምዃኑን ከም ሕቶ ይቅርበሉ ጽንሄ ኢለ ከስማዓኩም መስደመም ዘበለን ብዙሕ መስደመም ይዛረብ ኣብ ዘረባ እዚ ስለዚ ምስ መንግስቲ ኤርትራ ዝኾነ ይኹን ናይ ሽምግልና መንፈስ ከም ዘየለ በዚ ኻትፈልጥ ቀቢጹ ከም ዘሎ ንሱ ድማ ንኽሽምግሉኒ ዘይሓተትክዎ ሓይሊ የለን አሜሪካ ነጊሬ ንቻይና ነጊሬ ንራሽያ ነጊሬ ንኤውሮፓ ነጊሬ ኤቭሪባዲ ተነጊሩ ወሎ ሽምግልና ንኽገብሩልና ግን መልሲ ያምጹና አለው ይብላሉ ስለምታይ ክሽምገል ዘይካለ እንታይ ሎም እዮም ክሽምግልዎ መንግስቲ ኤርትራ ሽምግልና ክኸውን ዝኽእል እኮ ንሉላውነትካን ግዛታዊ ሓድነትካ ምዝደፍር እንታይ ኻ ሽምግልና ክትገብር ኦኬ ሉላውያን ኣይኮናን ሉላውነትና ረጊዝና ንዓምሳኻ ክንዘራረብ ክትብል ኣይትኽእልኒ ኸ ነዚ ምክንያቱ ብዓይኑ ቁጠባዋ ጠቃቅማ ክገብር ድሌት ከም ዘይብሉ ሪና ኣለና ስለዚ እቲ መንግስቲ ኤርትራ ንምንታይ ክሽምገል ምዝ ሰብ እዚ ቅድሚ ሕጂ ዝተወሰነ ብይን ናይ ቤት ፍርዲ ዘይተቐበለኸ እንታይ ዓይነት ሽምግልና ይከኸብር ዝኽእል ኢሉ ከቕርቦ እቲ ጽቡቕ ነገር ዝብለኩም ኩሉ እዚ ዝብሎ ዘሎ ጥራይ ዘይኮነ ነቲ ናቱ ካብኡ ንላዕሊ ክበፅሕዎ ጀሚሮም ዘለዎ ሰባት ስለ ዘለዎ እዮም መጀመርያ ዘጋጠመ ሕቶ ባዕ ንጀምር እንታይ ተሓቲቱ ንሱ ንባዕሉ በግል ይቀበለዋል መንግስት ጉዳዩን የመራበት መንገድ ግን 10 ድስት ጥሎ አንዱንም ሳያማስል እንደሚያሳርረው አይነት ነው መጀመሪያ ከኤርትራ ጋር ሰላም ተፈጠረ የወደብ መጠቀም ውስጥ እንገባለን ተብሎ መንገዶችን ወደ ማደስ ተጀምሮ ነበር እሱ በመናውቀው መንገድ ተቋረጠ ከዛ ከሶማሊላንድ ጋር ውል ተፈጸመ ከዛ ከጅቡቲ ጋር ታጁራን ለማልማት ከዛ እንደገና ከሶማሊያ ጋር ባንካራ ውጤት ተሞክሯል ግን እስካሁን ተጨባጭ ውጤት አልታየም ትላንት ይመስለኛል እንደውም የታጁራን ወደብ ሳውዲ በረጅም ጊዜ የሊዝ ውል እንደወሰደችው እየሰማን ነው ከኛ በኋላ መጥቶ ይመስለኛል አሁንም ደግሞ ከኤርትራ ጋር በጦርነት ዋዜማ ላይ የምንገኝ ይመስለኛል እንታይ ዓይነት ሕቶ ይተቐርበ ዘሎ ከም ትሪእዎ ዘለኹም እዚ ብዙሕ ግዜ ሓያለ ሕቶታት ዝሓትት ፖለቲከኛ እዩ I don't know ሓደ መዓልቲ እኮ ሕማቅ ከጋጥመኩም ዝኽእል መረዳእታ ኣለኒ ክሳብ ሕጂ ዘይኮነ እውን I'm still wondering ስለምንታይ ደይኣሰርዎ ዘለዉ እንታይ ዝብሎ ዘሎ ዲፕሎማሲ ናይ ኢትዮጵያ ሓንቲ ስጉምቲ ንቅድሚት 6 ስጉምቲ ንድሕሪት እዩ ዝመስል ብሕፅር ዝበለ እንታይ ንማለት እዩ ኢኹም ዝብል ዘሎ ኩሉ እቲ ንገብሮ ትርጉም ዘይብሉ ዕንደራ ጥራይ ምዃኑ እዩ ዝነግሮ ዘሎ ምስ ኤርትራ ሰላም ተባሂሉ ኣብ ደገ ባሕርን ደገሉ ክንርከብ ኢና ተባሂሉ ሎሚ ኣብ ከመይ ዝበለ ናይ ኩናት ሃዋህውን ቋንቋ ናይ ኩናትን ክእወጅ ውዕል ኣሎ ኢሉ ምስ ሶማሊላንድ ተዘራሪብና ጉዳይ ናይ ሶማሊላንድ MOU ተገይሩ ኣብ ደገ ባሕሪ ተረኺቡ ብበርበራ ደገሉ ተባሂሉ ብዘይ ዝኾነ ይኹን ጣሃሙ ዘጥፍዕ ጉዳይ ንዓና ድማ ዓብዪ ዲፕሎማስያዊ ውድቀት ዘጋጥመና እዩ እዚ ኩሉ ከይተገበረ ድማ ጅቡቲ ንዓ በዓልካ ተጠቀመሉ ታጁራ ዝበሃል ወደብ በዓልካ ኣመሓድሮ ዝበለትና ተሓሲብናዮ ስዑድያ ን30 ዓመት ከተልምዖ ሊዝ ከም ዝፈረመት ኣብ ዝቐረባ መዓልታት ዝወፅእ ሓበሬታ እዩ እጂ ድማ ሕልፍ ሓሊፍና ንኩናት ንጓየ ኣለና ናብ ኩናት ገጽና ሸበድበድ ይበሃል ኣሎ ስለዚ እንታይ እዩ እቲ ዲፕሎማስያዊ ኣካይዳ ናይዚ ሃገር ወላ ሓንቲ ፋይዳ ንዘይብሉ ኣብ ሽግርን ኣብ ነገርን ጥራይ ዝኸይድ እናበለ እዩ ዝዛረብ ዘሎ ብተደጋጋሚ ድማ ንሪኦ ዘለና እቲ ጉዳይ እቲ ምርጫታት ዘሎ ስለምንታይ ክትጥቀመሉ ዘይክእል ንምንታይ ብፅቡቕ መንገዲ ሓደ ነገር ክግበር ዘይክእል እዩ ዘተንብህ ስለምንታይ ዝተበገሰ ነገር ብቁኑዕ መንገዲ ኣብ መዕለቢዩ ክበፅሕ ዘይክእል በሁለቱ ሀገራት በኩል የተሟላ የጦርነት ዝግጅት እየተደረገ እንደሆነ በዓለም አቀፉ ማህበረሰብ ዘንድ በሰፊው ተዘግቷል የፌደራል መንግስቱ ከትግራይ ኃይሎች ጋርም ከፍተኛ መካረር ውስጥ እንደገባ ግልጽ ነው ክቡር ጠቅላይ ሚኒስትር ሁላችንም ካለፈው ጥፋቶቻችን ለምን አንማርም እንደ ሀገር ስንት ትውልድ በጦርነት እየበላን እንቀጥላለን
ከትግራይ ኃይሎች ከፋኖና ከወረዳ ቢሉስማ ኦሮሞ ጋር መንግስቱ የገባበትን ሁኔታ ባረቁ አስተዋይነትና በድርድር እንዲፈታ exactly ስለምታይ ካብ ገጋ ሀደ ትምሃር የተሓቶ በቃ ንሕናሲ ነብድዑ ጥራይ እኳ ይኮነ ስለምታይ ካብ ገጋ እንደ ንምሃር ኩናት ድሕሪ ኩናት ዕግርግር ድሕሪ ዕግርግር ፀገም ድሕሪ ፀገም ፍሽለት ናይ ዲፕሎማሲ ድሕሪ ፍሽለት ናይ ዲፕሎማሲ ካብ ሓደ ጌጋ ናብ ካልእ ጌጋ ካብ ሓደ ውድቀት ናብ ካልእ ውድቀት እናተዘለለ ዝኽየድ ዘሎ ብፍላይ እታ ናይ ዝበልኩም እታ ናይ ኣፍደገ ባሕሪ እዚኣ መስምዕዋ ከነተሓዛ ምንታን ኩባንያ ን30 ዓመታት ቁልፊ ኣፍ ደገ ጽዕነት ኢትዮጵያ ዝኾነ ወደብ ታጁራን ምምሕዳር ስምምዕ ፈሪሞም ተርሚናል ኣፍ ደገ ቀይሕ ባሕሪ ስዑድ ዓረብ ንወደብ ታጁራ ን30 ዓመታት ንምምሕዳር ምስ በዓል መዚ ወደባትን ነፃ ዞባታትን ጅቡቲ ስምምዕ ፈሪሞም እዚ ስምምዕ ድሕርቲ ኣብ መጋቢት 2025 ኣብ መንጎ ክልቲኦም ወገናት ኣብ ጽላታት መጓዓዝያ ባሕርን ሎጂስቲክስን ምትሕባር ንምጥንኻር ዝተኸተመ ናይ ምርዳእ ስምምዕነት ምዃኑ ማሪታይም ኤክስኪዩቲቭ ጸብጺቡም እቲ ስምምዕ ምስቲ ኣብ መንጎ ኢትዮጵያን ሰሜን ጅቡቲን ዘሎ ከምዛን ሪያ ዘለና ታ ጉዳይ ኣብዚ እውን በብዙሕ መንገዲ ክትጽሓፍን ክትዝረብን ሪኢና ኣለና ትሕቶ ድማ these people are just going crazy and wild ወላ ሓንቲ ክግበር ዝኽእል የለን መንግስቲ ኤርትራ ድማ መልሲ ይብዎም ኣሎ ኣብዚ እውን ሓደ ዓብይ ፖለቲከኛ ወይ እውን ኣናሊስት ናይቲ ከባቢ እንታይ ኢሉ ጽሒፍሎም ነይሩ 10 ግዜ ኣብ ወደብ ስለ ዝበልካ ቀይ ባሕሪ ይግባአኒ ስለ ዝበልካ ወይ እውን ሕቶ ናይ ባሕሪ ንህላዊ ኣገዳሲ ስለ ዝበልካ ሓቂ ይኸውን ማለት ወይ እውን ንስኻ ትረክብ ማለት ኣይኮነን ኢሉ ስለዚ ብወገን ጅቡቲ ክትገብሮ ትግባእካ ጽቡቕ ዝኾነ ዲል ወይ እውን ዝበለጸ ዲል ንኽትገብር እቲ ዋጋ ከቢርካ እንተሎ ድማ ንታጁራ ዝበሃል ከተማ ሓድር ዕድል ተዋሂብካ ንዑ እውን ክትጥቀመሉ ይከኣልካ سعودية دما نتعدل تتقيمة عبدي الجيرات لله سلازي نو انتايو تساقمكم انتايو تقدايكم بزبل من قديز حتى تزلو إذا خا انتايو اتعلامة زخوني يكون ودبن ملمع ويون مس ودبات جيركا بيزنس نمقبارا يكونن انتايدا ነገራት ድራማ ንምፍጣር ጥራይ ከም ዝኾነን ንኤርትራ ድማ ወራር ንምግባር ምዃኑ ትዕላማ እዩ ካልእ እቲ ናይ ሶማሊላንድ ናበይ ገጹ ይኸይድ ኣሎ ራዩ particularly interesting because of course Somaliland is right across the border from Yemen part of the Red Sea. And it could bring phenomenal stability much needed stability. No, I totally agree and I think United States announcing a recognition of Somaliland is the game changer and I think many nations will probably come behind that. Israel will probably come immediately behind that as well, but I think the initial, the road plan, as far as I can judge, is a gradual phased process in which, first of all, the United States builds a military base and opens a liaison office and that, you know. እንታይ ዝብል ዘሎ እዚ ሶማላዊ ሓደ ካብቶም ፀረ ኤርትራ ዝኾነ እዩ ነታ ሶማል ድማ ክትፈርስ ዘሎ እዩ ኣብ እስራኤል ከይዱ ዝገበሮ እዩ ምስ I-24 ዝበሃል እስራኤል 24 ይመስለኒ ምስ ዝተገበረ ኢንተርቪው እዩ ሶማሊላንድ ተቐባልነት ክትረክብ ክትከራ ኣለዋ ኣሜሪካ ድማ ነዚ ህሉ ኩነታት ተጠቒማ ንሶማሊላንድ ሪኮግናይዝ ክትገብራ ኣለዋ ስለዚ እስራኤል ይኹን ኢማራት ዓብ ድፊት ኣብ ዝገብርሉ ዘሎ አብይ አሕመድ ኣብቲ ናይ ሶማሊላንድ ዝገብረ ዝነበረ ኣጀንዳ ጠቕላላ ገዲፉ ናበይ ከተቀይሩ ኣሎ ናብ ኤርትራ ናብ ዓሰብ ዝብል ይቀይሩ ዘሎ እቲ ዕላማ ድማ ከምዚ ንሪዮ ዘለና ዘይመደይ ተባሂሉ ናብ ኤርትራ ክግበር ዝተደልየ ድራማ ስለ ዘሎ እዩ ስለዚ ከም ትሪእዎ ዘለኹም ኣሜሪካ ነዚ ሕጂ ዘሎ ዕድል ተጠቒማ ንሶማሊላንድ ሪኮግናይዝ ክትገብራ ኣለዋ ድሕሪኡ እስራኤልን ኢማራትን ክስዕባ ኸላ ካልኦት ሃገራት ድማ ክገብራ ይኽእላ ይበሃል ኣሎ አብይ አሕመድ ደይመደይ ኢሉ ካብታ ኣጀንዳ እትያሃዲሙ ዘሎ ስለምንታይ ኢማራት እያ ትደፍኦ ነይራት ኣጀንዳ ኢልና ምሽ ኢማራት ትቕፅለላ እስኻ ኣድላይ ኮንካ ንስኻ ብዓሰብ ጥራይ ቀፅል ንኤርትራ ጥራይ ኣሸግሪ ተባሂሉ ዘሎ እቲ መልእኽቲ ናይ ሶማሊላንድ ንሕና ንእስራኤልን ኮይና ክንገብሮ ኢና ንኣሜሪካ ከሽኪሽና ንስኻ ኣብቲ ናይ ኤርትራ ጥራይ ፃቕጢ ግበር ዝተባህለ እዩ ዝመስል And I think the problem with that approach as well is that the geopolitical window is very narrow. And it may shut down and the opportunity probably is lost. But all I and Mogadishu is lobbying really hard. Exactly. Mogadishu is lobbying very hard. It has powerful enemies, powerful adversaries of Israel, but also powerful adversaries of Somaliland's independence. This includes China, Turkey, Qatar. These are massively resourced countries and nobody is fighting Somaliland's corner. The United So بحفش أنتي تقول زلوا أمريكا بزوان إذا استقلت فاسقهم تكتوسط كتكلا الله مهنياتو سوماليا تي مقادشو زلوا منقستي عبيت حيلتات على لون الأولى والنتو علم ملو يزدقفون الأولى والنتو إذا واحد النتون مهنياتو نا يونايتد نيشن تشارتر نمحلاو سلو زخونة تشاينا أبقولنا مالا تركيا أبقولنا مالا قطر أبقولنا مالا
ዝበስ ሃገራት ናይ ዓለም ድማ ኣብጎኖም ኣሎ ምክንያቱ ሃገር ክትፈርስ ስለ ዘይደልዩ ስለዚ ብዙሕ ፀጋታት ዘለዎም ሃገራት ስለ ዘሎ ንሶማሊላንድ ክሕግዝ ዝኽእል ኣሜሪካን እስራኤልን እዮም ስለዚ ኣሜሪካ ነዚ ሕጂ ዘሎ ዕድል ተጠቂማ ስጉምቲ ንክትወስድ ይደፍእ ዘሎ እሱ ኣብይ ኣሕመድ is nowhere to find ኣብዚ ጉዳይ እዚ ማለት እዩ ኦኬ ንቐፅል ካብዚ መንግስቲ ኤርትራ ዝሃቦ መልሲ ቅድሚ ምርኣይና ክልተ ነገራት ክንርኢ ሓደ ለንቀነ ዝብልዎ ዘሎ ኣብዚ ቢቢሲ እውን ኣውፅይዎ ዘሎ ዝቀርብ ዘሎ ጠለባት መተንፈሲ ኣፍ ደገ ባሕር እምበር ንኤርትራ ኣካላ ንምግባር ከም ዘይኮነ ሰበስልጣን ክዛረቡ ይስምዑ ቀዳማይ ሚኒስትር አብይ አሕመድ ብ3 ሐምለ 2025 ንፓርላማ ኣብ ዝሃቦ መብርሂ ኤርትራ ሉላዊት ሃገር እያ ብግዲ ኣካል ኢትዮጵያ ተፈላለዩ ትርጉማት ዘለዎ እንተኾነ ብዓይን ሃገራት ወይ ዓለም ለኽትታል ሕቡራት ሃገራት ዝተገበረ ሕጋዊ ምዃኑ ይምጉተሉ ምቁፅፃርን የጠቃልያ ፈረንሳን ፖርቹጋል እንታይ እዮም ዝብል ዘሎ ብሓፈሻ ኣፍልጦ ናይ ኤርትራ ክስሕብ እየ ዝብል ዘሎ እቲ ዕላማ ብኩሉ መንገዲ ዝተዋደደ መንገዲ ምዃኑን እቲ ናይ ቢቢሲ ሪፖርት ኤርትራ ብኸመይ ኣፍሊጦ ረኺባ እቲ መስርሕ ናይ ኣፍልጦ ምሃብ ኤርትራ ሉላዊት ሃገር ምዃና ጽቡቕ ዝኾነ ዋላ እኳ መዓት ሸፈጥ ተሎ ጽቡቕ ዝኾነ ታሪኻዊ ኣካውንት ኣብቲ ናቶም ቪድዮ ገይሮም ኣለው ኤርትራ ብትክክለኛ ኣካይዳ ናይ ዓለም ሉላዊት ሃገር ኮይና ኣባል ናይ ሕቡራት መንግስታት ከም ዝኾነትን ነዚ ጉዳይ እዚ ድማ አብይ አሕመድ ይኹን ኢትዮጵያ እትገብሮ ድራማታት ኣጀንዳ ንመፍጠር ዳይ ክኸውን ዝኽእል እምበር ክቕይሮ ዝኽእል ብዙሕ ዕላማታት ብዙሕ ነገራት ከም ዘየለ እዮም ዝነግሩ ዘለው ውፅኢት ናቱ ዋላ ኢትዮጵያውያን ምሁራት ነቲ ጉዳይ እቲ ከነፅርዎ ንርኢ ኣለና ስምዑ ንጉስ ምኒልክም የሚጠቀሙት በጅቡቲ ነው ለ99 ዓመት ያው ውል ሰጥተናል ግን እንደፈለግን በባህር በራችን እናስገባለን እናስወጣለን ኤርትራ በጣሊያን ነበር ያለችው ምጽዋም ሆነ አሰብ የኛ አልነበርም this is a fact ይሄ የታሪክ ሀቅ ነው alright now ከዛ ንጉሱ ግርማዊ ቀዳማዊ ኃይለ ሥላሴ ኤርትራን ከናት ሀገሯ ብለው ባዋሃዱበት ጊዜ ሁለት በር ነበረን ኦኬ ያ በር ደግሞ ሰላም አልነበረም በጃንሆም ጊዜ ቢሆን ኤርትራኖቹ ይዋጋሉ ተማሪውም ከውስጥ እንዳሉ ቅድም እንደነገርኩ በእነሱ ፖለቲሳይ ስለሆነ ውስጥ አሁን ኤርትራ ውስጥ ከመዋጋት መሃል አገር መዋጋት አለብን እንዴት ነው የምናደርግ ስለዚህ የአራሽ የመሬት ላራሹንና የብሔረሰብ ጥያቄ ከተም ለኢትዮጵያ ህዝብ እናጉርሰው ሙስ ብጥብጥ ነበር ያነሱ ያለ ከዛ በፊት ኤርትራ ነፃነት በፊት የብሔረሰብ ጥያቄ አለ ባፈሻ እንታይ ዝብል ዘሎ ወደባትና ኤርትራ ትበሃል ኣካል ናትና ኮይና ይትፈልጥን ወደባትና ኤርትራ ድማ ናይ ኢትዮጵያ ኮይና ይፈልጥን እዩ እዚ ኣካል መግዛእቲ ናይ ጣልያን ናይ ብሪጣንያ እና በለ ዝኸደት ሃገር ኤርትራ እዚ ምስክርነት እዩ ነፍሱ ዝኻለ ምስክርነት እዩ ምክንያቱ እቲ ታሪኻዊ ኮሎኒያል ባውንደሪስ ዝበሃል ወይ ካብ ኮሎኒያል ቴሪቶሪስ ዝነበረ ዝተፈላለዩ ሃገራት ብምዕራባውያን ሃገራት ዝግዝኡ ዝነበሩ ንሳቶም እዮም ከም ዳሕራይ ሃገራት ክኾኑ ዝበቅዑ እቲ ሕጊ እውን ንዑ እዩ ዘንፀባርቕ ምክንያቱ ሃገር ዝብል ወይ ካዚ ኔሽን ሁድ ዝበሃል ኮንሰፕት ኣብ ኣፍሪካ ምስቲ መግዛእቲ ናይ ኤውሮጳውያን ዝመፀ ስለ ዝኾነ ስለዚ ነቲ ኮሎኒያል ባውንደሪስ ነቲ ብመግዛእቲ ዝተፈጠረ ዶባት ንሱ እዩ ኣካል ነቲ መትከላት ናይ ሕብረት ኣፍሪካ ይኹን ናይ ዩኤን ኣብኡ ዝምርኮስ ስለዚ ኤርትራ ብኩሉ ዓይነት መለክዒ ንፁር ዝኾነ ታሪኻዊ መፃፃ ዘለዋ ሃገር እያ እዚ ዝብልዎ ዘሎ ሸፈጥ ትርጉም የብሉን እዚ ግን ጠጠው ኣቢልዎ ዲና አብይ አሕመድ እንታይ ኢሉ እቲ ጉድብ ዝስምዑ መንግስቲ ኤርትራ ዝሃቦ መጠንቀቅታ ክንብሎ ንኽእል ኢና መልእክት ለኤርትራ መንግስት ኤርትራውያን ወንድሞቻችን ናቸው ከነሱ ጋር ውጊያ አንፈልግም ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ ሀገር ሁኑ ወደ ጎረቤት ሀገር ጥይት ማስተላለፍ ጥሩ አይደለም አባይም ጸባይ ገዝቷል የኛም ሽፍቶች ጸባይ ይገዛሉ እና አንድ ቀን ጥይት ሳመላልስ ብሎ ታሪክ ስለሚናገሩ ጥይት ማቀባበል ቢቀርባችሁ ስለማናቅ አይደለም እናያችኋለን ናብ መንግስቲ ኤርትራ ዘቕንዐ ብትዕቢት ዝተባዓጠ መልእኽቲ ኢና ንሰምዕ ዘለና እዚ እንታይ ዝብል ዘሎ ብረት ኣይትእትዉ ኣብቲ ዓድና ነቶም ዕጡቓት ጉጅለ ብረት ትብለኹም ክሲ እዚ ምስቲ ኣብ ዩኤን ሰነዶ እውን ከተተሓሓዙ ትኽእል ኢኻ ስለዚ እንታይ ዝብል ዘሎ እቲ ብረትካ ተራ ጣያይት ምእታው እምበር ከምዚ ዓብዪ ፅልዋ ክፈጥረለይ ዝኽእል ሓገዝ ትገብሩ ኣለኹም ማለት ኣይኮነን ወይ እውን ካባና ተዓቢኩም ኣይኮንኩም ትገብርዎ ዘለኹም ንፈልጦ ኢና ስለዚ ኣብዚ ሕማቕ ናይ
ኩናት ናሽቱ ኩናት بتحلف ناي برت مهاب ويون نكالوت عطقات جوجي لمعتاق أبكمو أيتنطفو بزي ناي نعكات أشكال على بزلو من جديد زارب زلو يغزل زت رايكونا ህገወጥ የሰዎች ዝውውር ቢቀር ተጨናንቀን ከተማ ውስጥ እንደምታዩት የሚመጣ ሰው ካለ በህጋዊ መንገድ ቢመጣ ከምድማ ዚ ሂማን ትራፊኪንግ ዝበሃል ዘሎ ካብ ሕጊ ወፃኢ ሰብ مسجار كاكتو قارص ولكم بزي حقاو መንገዲ ዝመጹ ሰባት ኣብዚ ከተማታት ናትና አጨናኒ ቆምና አለው ስለዚህ ዝመጽእ ሰብ እንተሎ በሕጋው መንገዲ ክመጽእ ክኽላሎ እቲ ብስግረዶብ ዝመጽእ ዘሎ ሰብ ገለ ማለት እዩ እዚ መንግስቲ ከም ሰዶም ዘሎ በሕጋው መንገዲ ከም ኣብ ሂማን ትራፊኪንግ ክሲዚ ጣጥቃንን ረዳን ዝዛረቦ ይብዙ ግዜ ስለዚህ ሂማን ትራፊኪንግ ይዋስኡ ከም ዘለው ንኣታተብ ንምኽሳስ ዝጥቀመሉ ዘሎ ታክቲክ እዩ كل ነገር ሎድድ እዩ ኩሉ ብተንኮል ብመርዚ ዝተቀብአ ዘረባ ኢና ንዛረብ ዘለና ንገለገር ልቡ ግን ከምዚ ተራ ዘረባ ክመስሎ ኮይኑ ህገወጥ ንግድ ቢቀር ፎርጅድ ብር ቢቀር አሜሪካ አስቀምጣቸው የምትሰሯቸው ብላክ ማርኬት ማሳደግ ቢቀር እንደ ጎረቤት እንተሳሰብ ከምድማ ሕጊ ኣብቲ ወፃኢ ኣብ ውሽጢ ዓዱ ኤርትራውያን ፎርጅድ ብር እናገበሩ ተይማዓት ወድ I don't know this guy definitely ኤርትራውያን አከሙ መንግስቲ ኤርትራ ኣብዚ ዋን እዚ መፅዩ ኣብ ውሽጢ ዓዱ ኣትዩ ፎርጅድ ብር ገይሩ ኣታት ስርቅን ምብልሻውን ዳ ምሳና እንታይ ዘወዳድር ኣለዎ ከመይ ገይሪ ግን ያ ከም ንቡር ገይርኩም ሰዶ ስለዚ ካብ ብጸሊም ዕዳጋ ዝኣቱ ናይ ዶላር ካብ ደገ ዘሎ ኤርትራ ከም ትገብሮ ዘላ ገይሩ ዝኸስስ ዘሎ ኣኒ ኤርትራ ንሽተይ ህዝቢ ውሑድ ህዝቢ ኢልካ ዳይኮንካ እንትንዕቆ دعو عود اسمه خينو ما خبيت 30 مليون تلقى just the numbers don't add up نجاراتك خون زي كل نجار غير يجي خصص لكن نحن نسمعه ህጋዊነት ከተከተል በንግዱም በሚፈናቀለው ጥይት ማቀበሉን ከተዋችሁ በሰላም አብረን ለማደግ በፍቅር አብረን ለመቀጠል ከምን ጊዜውም በላይ ኢትዮጵያ ፍላጎት አላት እኔ ልክ እንደባለፈው አሁንም ማስመራ መሄድ ፍላጎት አለኝ ችግር የለብኝም ምን ከሆነ ትርፍ ካለው ነው ትርፍ ከሌለው ጊዜ ማባከን ነው እኔ ባሌ መላለስበትን ጊዜ ዝም ብዬ በከንቱ አስመራ መላለስ አልችልም ጊዜ የለኝም ባፈሻ ከም ትሪዎ ዘለኹም ናይሽካላል ዘረባዩ ድሕሪ ጠባይኩም ማሒሽኩም እዚ ዝኸሰኩም ዘለና ተወጊድኩም ነስመራ ከይድ ፀገም የብለይን ኦፍ ኮርስ ነስመራ ክትከይድ ከም ደልን ፈልጥ ኢና ትራኸብ ምሶም ዕርቂ ከም ደሊ ዘለኻ ዕርቂ ምሶም ንስልጣንካ ከናውሓልካ ከም ዝኽእል كل سبي فلتيو and they know you that's why they زاربو خازلو at the end of the day ግን እዚ ሕጂ ንሰላም ከም ዘሊ ሓበራዊ ሽርክነት ከም ዘሊ ታመል ሓሱር ይወቀል ግን ተሊላ ከመይ ዓይነት ናይ ኩናት አጀንዳ ከም ዘሎ ምንደሩም በምክንያት ነው እኛ እንዳያችሁት የሚያጓጓን ነገር አለ የ10 ቢሊዮን ብር ኤርፖርት እንገነባለን የ10 ቢሊዮን ብር ነዳጅ ማዳበሪያ እንገነባለን የ9 ቢሊዮን ብር ቤት እንገነባለን ኮሪደር እንገነባለን ይሄ ሁሉ የሚያጓጓ ስራ ያለ ሰው ጦርነት ሊያስብ አይችልም ጦርነት የሚያስብ ስራ የሌለው ብቻ ነው እኛ የሚያጓጓ የምንተጋለት የምንለፋለት የልማት ስራዎች አሉ ከማንም ጋር መዋጋት ፍላጎት የለንም እዚ ድማ ከምዚ ናይ ኩናት ሸውሃት ከም ዘይብሉን ኣብ ከመይ ዝበለ ናይ ምዕባለን ግስጋሰን ጽምዶ ወፊሩ ከም ዘሎን ንቢልዮናት ዶላር ኤርፖርት ዶ ናይ ድኽዑ ዶ ናይ ነዳዲ ዶ ገለ ንሰርሕ ኣለና ኣብ ዓብይ ናይ ቢዝነስ ፕሮጀክታት ስለ ዘለና ናይ ምዕባለ ስለ ዘለና ኩናትን ወረ ኩናትን ግዜ የብልና ንኩናት ዝመርጽ ስራሕ ዘይብሉ ፖለቲከኛ ጥራዩ እናበለ ኣሽካዕላል ኣብ ኤርትራ ዝኾነ ምዕባለ የለን ይሰርሑ የለውን ሳቶም እዮም ኩናት ዝደልዩ ንከተንበ ዝብሎ ዘሎ እዩ የግዳ ሓቂ ኩናት መን እዩ ኣብ ኩናት ፀሚዱ ዘሎ መን እዩ ንጎምሸትን ኣብ ምቅትታል ናይ ህዝቡ ውዒሉ ዘሎ ግን ዘረባ ስለ ጨሎ ኮይንካ ዘረባ ስለ ተዛረብካ ደይኮነስ ኣብ ባይታ ዘሎ ጭብጢ ኢና ንርኢ ሰብ ዝቕተል ዘሎ ኣብ ዓድኻ እዩ ካብ ከተማኻ 60 ኪሎ ሜትር ይውግዝ ኣሎ بكل መንገድ ማለት እዩ ሸነሎ ፋኖ بكل መንገድ ኣሎ ኣብ ትግራይ ኩናት ክትገብር ትጅምራ ኣለኻ ዓፋር ምስ ገለዶ ትምስትደስ ኣበይ ክውግዝ የለ ስለዚ ንመን እዩ ብዛዕባ ሰላምን ርቃትን ክምህሮም I don't understand ግን መንግስቲ ኤርትራ መልስ ይቦም ለምን ውጊያው ከተነሳ የተከበረው ምክር ቤት ውጊያው ከተነሳ ውጤቱ ግልጽ ነው ውጤቱ ከዛ በኋላ የያ ይሰራም አሁን አለመጀመር ማለት ነው
አሁን ውጊያ እንትና ያግዘኛል የሚባል ነገር ሰው እንዴት ዩክሬን እያየ ፓለስቲኒያን እያየ ስለማገዝ ያወራል? ማንም አይሞትልህም። ሞራል ይሰጣል እንጂ አይሞትልህም። መጨረሻ የምትሞተው አንተው ነህ። አያዋጣም። ከበደ አለ ተሰማ አለ የሚባል አያዋጣም። ከበደ ተሰማ 10 ጥይት ያቀብልሃል እንጂ መጥቶ አይሞትልህም። አየን እኮ በቲፎዞ ውጊያ እንደማይቆም እኮ አየን። እና አንፈልግም። ልማት ነው የምንፈልገው፣ ሰላም ነው የምንፈልገው። ከማንም ጋር ግጭት ለማድረግ ፍላጎት የለንም። ከገባን ግን ግልጽ ነው ውጤቱ። አስተማማኝ አቅም ነው ያለን። ማንም አያቆመንም። ይሄ ግልጽ መሆን አለበት። ማንም አያቆመንም። ወደዛ እንዳንሄድ ሪስፖንሲብሊ መስራት አስፈላጊ ይመስለኛል። ስለዚህ ብዛዕባ ኩናት ድማ ኩናት ተጀሚሩ ዓጋቱ ከም ዘይብሉ ይዛረብ ዘሎ ዓቕሙ ከም ዘለዎ ብዙሕ ሕማቅ ክገብር ከም ዝኽእልን ኣብ ታሪክ ከደ ዝመሃር ሰብ የለን ድዩ? ዩክሬንን ፈለስጢንን እኮ ብቲፌዞ ዝድሕን ኩናት የለን። ኤርትራ ብቲፌዞ ትንቀሳቀስ ሃገር ከም ዘይኮነ ፅቡቅ ገይሩ ዝፈልጥ ንስኻ ኢኻ ብቲፌዞ ትድሕን። ንዓኻ እዩ ሰብ መፂኡ ድዩ ኢማራት ድዩ ኤርትራ ድዩ ቱርክ ድዩ ገለ ኩሎም ኣጓዮም ኣብ ስልጣንካ ኮፍ ኣቢሎም ካ እምበር ንኤርትራ መፂኡ ዘድሕና ወይ እውን ትፅበየ መልኣኽ ከምዘየለ ፍሉጥ እዩ። ስለዚ እንታይ ዝብል ዘሎ ካብ ብሕጂ እቲ ኩናት ከይጅምር ንሕና ኩናት እንታይ ኣለና ግን ኩናት ተጀሚሩ ድማ ሕማቅ ኩናት ክኸውን ዘድሕን ክህሉ ይኮነን። ሽዑ ርድኡኒ ኣትሕኑኒ በቀለዶ ከበደዶ ኩላቶም እዚኣቶም ጥይት ዝቡኻ እምበር መፂኦም ክዋግኡልካ ወይ ክሞቱልካ ዝኽእሉ ይኮኑን እዩ ዝብል ዘሎ። ኣይ ቲንክ ንነፍሱ ይዛረብ ዘሎ ብዛዕባ ነፍሱ ይዛረብ ዘሎ ላይክ ኣብ ውሽጡ ዘሎ ፍርሂ ይዛረብ ዘሎ እምበር ብወገን ኤርትራ ዝመፀ ነገር ወይ ዝረአ ነገር ወይ ምስቲ ዝብሎ ዘሎ ኩነታት ዝሰማማዕ ዝቃዶ ነገር ስለ ዘሎ ይኮነን። ብሓፈሻ ከም ንሪኦ ዘለና እዚ ሰብ እዚ ኣብ ዕብዳን ናይ ኩናታት እዩ ኣሎ። ኤርትራ ንዑ እኳ እንተደይኮነ ነቲ ኩነታት መልሲ ይባሃል ኣብ መንገዲ ኣቶ የማነ ገብረ መስቀል ፖለቲካል ዳብል ስፔክ ከምዚ ዝገብርዎ ዘሎ እቲ ብልፅግና ወይ ከዓ ፖተምኪን ፓርቲ ዝበሃል ዘሎ ካብ መዓልቲ ናብ መዓልቲ እናገደደ ዝኸይድ ዘሎ ኢና ንርኢ ዘለና። ሕጂ እውን ኣብ ጣና ፎረም ተባሂሉ ብዛዕባ ሪጅናል ፒስ ኤንድ ስታቢሊቲ ኣነ እውን ከምኡ ኢለ ነይረ ብወገነይ ኣብ ክልል ናይ ዞባ ከይድካ ብኣርባዕተ መዓዝኑ ኣብ ኩናት ተኸቢቡ ዘሎ ዞባ ከይድካ ብዛዕባ ዞባዊ ሰላምን ርግኣትን ክትዛረብ ስክፍታን ሕፍረትን ክስማዓካ እንተገበአ ግን ዝስከፍ የለን። ከምኡ ድማ ኣብ ሴም ከምኡ ኢሉ ከሎ ድማ እቲ ናይ ብልፅግና ሓለቓ ናይ ሰራዊት እቲ ብርሃኑ ጁላ ድማ ብዛዕባ ዝበሎ ኩነታት ካ ሰሚዕና ኣለና። ናብ ኤርትራ ብቐጥታ ኣብ ደገ ባሕሪ ከም ዝደልዩ ዘለውን ን30 ዓመት ደቂስና ነርና ተንሲእና ኣለና። ብዘይ ባሕሪ ክንነብር ኣይንኽእል ኢና። ብዘይ ፍትሓዊ መንገዲ ይኸይዱና። ፀላእትና ብሽጣራ ገይሮም እዮም ኣልዮምና ገለ መለ ክብሉ ቀኒዮም። ቀፂሎም ድማ 1.58 ቢልዮን ዶላር መንገዲ ባቡር ናብ ዓሰብን ናብ ምፅዋዕን ናብ ታጁራን ዝኸይድ ገይርና ኣለና። ስለዚ እዚ እውን ሓደ ምስላ ናይ ትግርኛ ብላዕ ዘይበልዎስ ፅብሑ ለይበለ እዩ ትነገሩ ብምባል ክሳብ ክንደይ ብኣንክሮ ይዕዘብዎ ከም ዘለውን ኣብታ ፅሕፍቲ ግን ሓንቲ ናይ እዛ ናይ ኤውሮጳ ስፔሻል ኤንቮይ ዘትሪዋ ዘለኹም ንሳ ናብቲ ናይ ጣና ፎረም ከይዳ ከም ዝነበረትን ስለዚ ኤውሮጳ ኣብዚ ጉዳይ እዚ ኣብቲ ኩናትን ዕግርግርን ናይ ዓቢ ኢድ ከም ዘለዎ ወይ እውን ብስቕታ ኣብ ጎኖም ተሰሊፉ ከም ዘሎ ኢና ንርኢ ዘለና። ስለዚ እቲ ኩነታት ናበይ ገፁ ይኸይድ ከም ዘሎ ኤርትራ ድማ ንዓታቶም ሽሞም ጠቂሳ እቲ ኩነታት ናበይ ገፁ ዝኸይድ ምዃኑ እናራዩ ከለዉ ኤውሮጳ ኣብኡ ጠጠው ኢላ ምህላዋ ድማ እዛ ስፔሻል ኤንቮያዊ ከም ዝነበረት ኣብታ ትዊት ናይ ኣቶ የማነ ገብረ መስቀል ኣብ ታሕቲ ከም ሊንክ ገይሮም ይትዮም ኣለዉ። ስለዚ እንታይ ኢና ንርኢ ዘለና መንግስቲ ኤርትራ ብኣንክሮ ይዕዘቦም ከም ዘሎ ብርግፅ ነዚ ጉዳይ ናይ ፕራይም ሚኒስተር እውን መልሲ ክወሃቦ ምዃኑ ፍሉጥ እዩ። እቲ ኩነታት ድማ ኣዝዩ ፅንኩር ናኾነ እዩ ዝኸይድ ዘሎ ሕጂ ናብቲ ዓለማዊ I'm going to have to know that we're going to make a deal. I'm not going to be wasting my time. I've always had a great relationship with Vladimir Putin, but this has been very disappointing. I thought this would have gone wrong before peace in the Middle East. And that's President Trump on Air Force One on Saturday, again saying that he's not going to waste time meeting with Vladimir Putin unless a deal to end the war in Ukraine is likely. It comes after President Trump hit Russia's 2 largest oil companies with sanctions to pressure those companies and Putin into ending the war, a move that helped push global oil prices higher by 5% last week. Ukrainian President Zelensky is still calling for new sanctions against Russia and its allies after a weekend drone attack by... But this would have gone wrong before. ከም ንሪኦ ዘለና ዶናልድ ትራምፕ ምስ ፑቲን ዝነበሮ ፍቕሪ ከም ዝተወደአ ኢና ንርኢ ዘለና። ብዙ ፅቡቕ ዝምድና ነይርኒ ንፋለጥ ኢና ፅቡቕ ምርድዳ ኣለና ዝበሃል ዝነበረ ዘረባ ምስ ፑቲን ርክብ ክገብር ኣይደልን እየ ዲል ክገብር ዘይደሊ ተኮይኑ ግዜ ከጥፋ ኣይደልን እየ ብምባል ነቲ ዝነበረ ዝምድና ወይ እውን ምስ ፑቲን ዝነበሮ ምትእምማን ዝመስል ዝነበረ ከም ዘንቆልቆለ እዩ ዝንገር ዘሎ። ስለዚ ምስ ፑቲን ዘለዎም ኩነታት ናብ ዝገደደ ረስኒ ይኸይድ ከም ዘለዎም ፑቲን ድማ
ንዶናልድ ትራምፕ ቤን ይቆጥዖ ኢሉ ወይ እውን ቤን ስጋት ይፈጥረሉ ድማ ጽቡቅ ገይሩ ዝፈልጥ ካልኩሌት ዝኾነ ሰብኣይ እዩ ክልተ ስጉምትታት ወሲዱ ኣሎ ፑቲን ንዶናልድ ትራምፕ ኣቴንሽን ናቱ ኣካይዳ ናቱ ጥንቃቐ ክገብር ከም ዘለዎ ዘተንብክ ክልተ ኣገደስቲ ስጉምትታት ወሲዱ ኣሎ ክንርአን ኢና ስለዚ ዶናልድ ትራምፕ ዝገብሮ ዘሎ ዘለንስኪ ድማ ውሒዱ ኣሎ ገዳ ወስኽዎ ምክንያቱ እንተደይ ወሲኽኩሞ እቲ ዝኸዶ ዘሎ መንገዲ መሊሱ ነቲ ሃገር የዳኸማ ከም ዘሎ እዩ ዝንገር ዘሎ ስለዚ እቲ ዝግበር ዘሎ እንታይ ኢሎም ሓትዎ ኣሎ should the EU use frozen Russian assets to help pay for the defense of Ukraine President Trump you will have to ask you I'm not involved in that that's up to you are you considering additional sanctions you will find out ስለዚ ነታ ገይርዋ ዘሎ እውን እናፈርሀ ከም ዝገበራ ዘተንብክ ኩነታት ኢና ንርኢ ዘለና ፑቲን ድሕር ዘይሰምዓካ ኣሎ መሊሱ ብርቱዕ ዝኾነ ስጉምታት ይወስድ እንተሎ ተወሳኺ እገዳ ክትገብር ወይ እውን ተወሳኺ ስጉምቲ ክትወስድ መደብ ኣለካ ዶ ዝኾነ ይኹን ኮሜንት ክብ ኣይደለየ ኤውሮጳውያን ነቲ ገንዘብ ሒዞሞ ዘለዉ ናይ ራሽያ ተጠቂሞም ንዩክሬን ተዕጠቕዋ ኸ ከመይ መስለካ ይብሎ ኣሎ ንሱ ንኤውሮጳ ይኹም ትሓትዎ ንዓይ ዝምልከት ጉዳይ ኣይኮነን ይብላ ኣሎ ክሳብ ክንደይ ኣንጻር ራሽያ ወይ ኣንጻር ፑቲን ክዛረብ ከምዘይደሊ እታ ገይርዋ ዘሎ ገዳ እውን እናፈርሀ ዝገብራ ዘሎ ከም ዝኾነት ዘተንብህ ክንብል ንኽእል ምክንያቱ ፑቲን ኣብዚ እዋን እዚ ብዙሕ ነገራት ክገብር ከም ዝኽእል ኢና ንርኢ ዘለና ንኣብነት ፑቲን ነዚ ኩነታት ኣቴንሽን ናይ ዶናልድ ትራምፕ ብክልተ ነገር ኣቓልቦ ናይ ዶናልድ ትራምፕ ንምስሓብ ክልተ ስጉምቲ ወሲዱ ኣሎ ሓደ Stories from Russia. It has tested a nuclear-powered cruise missile and it's making headlines across the world. The missile is called Burevestnik. One expert describes it, and I'm quoting, as a tiny flying Chernobyl. Russian President Putin announced the test himself. Moscow says the missile flew over 14,000 kilometers. It remained airborne for 15 hours and it ran on a miniature nuclear reactor. This means this missile has virtually unlimited range and the ability to dodge even the most powerful missile defenses. Now this test has delivered two objectives for President Putin. He's flexing his military muscle and he's extending an invite for a dialogue. Our next report explains why. Yes. Putin ዶናልድ ትራምፕ ብቋንቋ ሓይሊ ከም ዝርዳእ ይፈልጥ እዩ ቋንቋ ሓይሊ ድማ ሓይሊ እዩ ሓይሊ ክበሃል ከሎ ቆጠባ ሓይሊ ክትብል ትኽእል ኢኻ ፖለቲካዊ ሓይሊ ኖ ወታደራዊ ሓይሊ the real power ዝበሃል ወታደራዊ ሓይሊ ምክንያቱ ኣብ ኩናት እዮም ዘለዉ ኣብ ኩናት ድማ ገንዘብ ወይ እውን ገለ ይኮነ ዘድልየካ ኣፅዋሪ ዘድልየካ ወታደራዊ ዓቕሚ ዘድልየካ እዚ ትሪእዎ ዘለዎ ሚሳይል ድማ ናብ ዝደለየ ኩርናዕ ናይ ዓለም ንክንደይ ሰዓታት ክዘውር ዝኽእል እዩ ምክንያቱ እቲ ፓወር ንዑዱ ዘንቀሳቀስ ነዳዲ ዘይኮነ ኒኩለራዊ ፀዓት እዩ ዝጥቀም ኒኩለራዊ ንሽተ ኒኩለር ይተምሉ ፓወር ካብ እናወሰደ ዝኸይ ኣብ ዝደለየ ቦታ ስለዚ ንኣሜሪካ ዝደለናይ ዕላማ ክንሃርብ ዝኽልክለና ሓይሊ የለን and we are such a powerful ዝብል ሲግናል እዩ ዝቦም ዘሎ ስለዚ ዶናልድ ትራምፕ ሱቕ ኢሉ ይኮነን እዚ ኣንጻር ፑቲን ዝገብሮ ዘሎ ስጉምትታት ጥንቃቐ ዝገብር ዘሎ ኣብ ራሽያ ኣብ ዩክሬን ጌርካ ክትገብሮ ትኽእል ስጉምትታት ኩሉ ተገይሩ እዩ ስለዚ ኣሜሪካ ክትቦ ትኽእል ፍሉይ ሓይሊ ነቲ ዓውደ ኩናት ክቕይር ዝኽእል ነገር የለን ግን ነቲ ኩናት ካብ ዩክሬን ወፃኢ ናብ ኣሜሪካ ገፁ ክሰግር ቀይሕ መስመር እናደፋእካ እንድሕር ከይድካ ስጉምቲ ክመፅእ ከም ዝኽእልን ናብ ዘይተደልየ ዓበ ኩናት ኣሜሪካ ድማ ንዓበ ኩናት ብፍጹም ቅዱስ ድልውነት የብላን ብፍጹም ንዓበ ኩናት ምስ ራሽያ ክትገጥም ዝኾነ ይኹን ረብሓ የብላን ክሳራ ጥራይ ዘለዋ ንራሽያ ኣውዲኻ ራሽያ ጥዋዕዋዕ ከተብላ ከም ትኽእል ኣሜሪካውን ንራሽያ ጥዋዕዋዕ ከተብላ ከም ትኽእል ፍሉጥ እዩ ተለኻኺሞም ክጠፍኡ ክእሉ እዮም መን እዩ ዝኸስር ግን ብናይ ካልኩሌሽን ኣሜሪካ ትኸስር ቢካዝ ናቶም መወዳድርቲ ቻይና እዩ ንቻይና በዓልካ ቀዳማይ ብልጫ በዓልካ ሽልማት ክትቦም ማለት እዩ ስለዚ ምስ ራሽያ ሽግር ክፈትሑ ጥራይ ዘሎ ምስ ራሽያ ምውጋእ ማለት ንዓታቶም ካብቲ ዘለዎ ዝገደደ ዓዘቕቲ ምኻድ ማለት እዩ ስለዚ እዚ ኩነታት እዚ ነፍሱ ዝኸኣለ ኣብ ሲግናል ሰዲዱ ዘሎ እዩ ራሽያ ቭላድሚር ፑቲን ካልኩሌት ዝኾነ እዚ ሚሳይል ዓብ ሚሳይል እዩ ዓብ ሓይሊ ዘለዎ እዩ ንኤውሮጳ ንዕቕቦም ኤውሮጳ ካልእ ዝምልከቶም እዚ ንኤውሮጳ ዝምልከት ኣይኮነን እዚ ናይ ብሓቂ ከቢድ ሚሳይል ምዃኑ ብብዙሓት ኪላታት ዝረብ ዘሎ ስቶርም ፔትሮል ዝበሃል ሽም ዘለዎ ኢዝ ግሬት ናብ ዝደለየ ቦታ ክኸይድ ዝኽእል እዩ ኔቶ ሪፈርስ ኢት ኣዝ ነናቶም ሽም ኣውፂኦምሉ ከም ዘለዎ ኢና ንርኢ ዘለና ሮይተርስ ዋላ እቲ ምዕራባዊ ሚድያ እውን ብዙሕ ብዛዕባ ክዛረብ ይውዕል ከም ዘሎ ኢና ንርኢ ዘለና ስለዚ እዚ ሓደ ክሊር ዝኾነ ንጹር ዝኾነ ሓያል ዝኾነ ሲግናል ወይ ከዓ መልእኽቲ ናብ ኤውሮጳ ናብ ዶናልድ ትራምፕ ከምኡ ድማ ነቲ ክዕንድር ዝፍትን ዘሎ ኔቶ ዝገልጽ እዩ 14,000 ማለት ኣብ ዝኾነ ይኹን ቦታ ክሃርም ዝኽእል እዩ 15 ሰዓታት ድማ ኣብ ሰማይ ክኮልል ዝፀንሐ ማለት እዩ this is a very powerful weapon ከም ንሪኦ ዘለና ድማ attention ናይ ኣሜሪካ ክስሕብ ዝኽእል እዩ
ሚድያ ናይ ኣሜሪካ ብዛዕባ ይዛረብ ኣሎ ካልኣይቲ ስጉምቲ ግን ኣላቶ ክልተ ስጉምታት ተሓይስካ እንተሪኻየን እየን ትርጉም ዝባኻ እታ ካልኣይቲ ስጉምቲ ንኣሜሪካ ኣብ ኣፍንጫኹም ክመፅኡ ንኽእል ኢና እያ ትብል Escalating tensions with the US, Russia and Venezuela are cozying up. President Putin has signed a document elevating Moscow's strategic partnership with Caracas. In fact, this agreement initiated by Russia not only strengthens bilateral cooperation between the two nations in political and economic spheres, but also energy, mineral extraction, transport and communications, and more importantly, in security and counter-terrorism aspects. كم نريو ዘለና እዚ ድማ ተኻላይ ሲግናል እዩ ቬኔዙዌላ ኣሜሪካ ወታደራዊ ዓቕምናታ ኣብ ዙርያ ቬኔዙዌላ እናኣከበት ሎሚ ደ ካርማ ወላ ጽባሕ ብኸመይ መንገዲ ስርዓት ንቕይር ብኸመይ መንገዲ ነቲ ሃገር ነውድቓ ኣብ ዝብልሉ ዘለው ናብ ኣመንጎ ራሽያን ቬኔዙዌላን ሓደ ኣገዳሲ ኮኦፐሬሽን ኦን ሴኪሪቲ ወታደራዊ ሽርክነት ተፈራሪሞም ከም ዘለውን ነቲ ዝነበሮም ሽርክነት ናብ ዝለዓለ ደረጃ ኣደይቦሞ ከም ዘለው እዩ ዝንገር እዚ ነፍሱ ዝኻለ ስቴትመንት እዩ ምክንያቱ ዶናልድ ትራምፕ እንታይ ዝደሊ ዘሎ ቬኔዙዌላ ዝተነፀለ ሓይሊ በይኑ ምዃኑ ክሊር ገይሩ በይኑ ከጥፎ እዩ ዝደሊ ዘሎ ስለዚ ፑቲን ንቬኔዙዌላ ኣብ ጉዳይ ናይ ቬኔዙዌላ እውን ኢድና ክንእቱ ንኽእል ኢና ዝብል ሲግናል እዩ ዝህብ ዘሎ ክንምንታይ ኣብቲ ቦታ ትመፅዩ ሽግር ክገብር ክእል ኣብዚ ተብላ ኣሎ will Russia fight for Venezuela ትዛዕበ ሕቶ ንቬኔዙዌላ ንምድሓን ራሽያ ኢዳ ክትእቱ ትኽእል ዶ ርግፀኛ ኣይኮንኩን ኣንጻር ኣሜሪካ ኣብ ቬኔዙዌላ ከይዳ ክትዋጋእ ትኽእል ኣይትኽእልን ንጹር ኣይኮነን ብሓፈሻ ግን ንቬኔዙዌላ ሓደ ዓብዪ ዲፕሎማስያዊ ከምኡ ናይ ዲፈንስ ኮንፊደንስ ክህብ ዝኽእል ስጉምቲ ኢና ንርኢ ዘለና እዚ ኸ እንታይ ዘርኢ ዘሎ ኣብ ዩክሬን መፂኻ ክትዕድር ትፍትን ተኮይንካ ኣብ ቬኔዙዌላ ከይድና ኣብ ጎኒ ቬኔዙዌላ ኮይና ንዓኻ ከነሸግረሉ ዘይንኽእል ምክንያት የብልናን ዝብል መልእኽቲ ኢና ንርኢ ዘለና እዚ መልእኽቲ እዚ ቬኔዙዌላ ምስ ቻይና እውን ቀረባ ዝምድና ከም ዘለዎ እዩ ዝንገር ስለዚ ኩሉ ንሪኦ ዘለና ካልኩሌትድ ሙቭ እዩ ካውንተር ነቲ ናይ ኣሜሪካ ትገብሮ ዘላ ስጉምቲ ካውንተር ንምግባር ንዕኡ ዝያዳ ፅልዋ ነቲ ፅልዋ ናይ ኣሜሪካ ኣብ ዙርያ ናይ ራሽያ መፅያ ክትገብሮ ትፍትን ዘላ ንዕኡ ብድሆ ንምፍጣር ዝግበር ዘሎ ስጉምቲ እዩ ኣብ መወዳእታ እዚ ጉዳይ እዚ ክንምንታይ ኣብ ትግባረይ ብሓደ ኮይኑ ክስራሓሉ ይኽእል ክንምንታይ ውፅኢት ከምፅእ ይኽእል ብሕጂ ኢና ክንሪኦ ግን ንሪኦ ዘለና ስጉምቲ ዓብዪ ስጉምቲ ትርጉም ክወሃቦ ዝኽእል ስጉምቲ እዩ መወዳእታ ድማ ንትግባረ ናይዚ ጉዳይ እዚ ብሕጂ ክረአ ምክንያቱ ራሽያ ንባዕላ ከቢድ ኩናትን እገዳን ዘላ ተወሳኺ ካልእ ግንባር ኣብ ቬኔዙዌላ ከይዳ ክትዋጋእ ትኽእል ኣይትኽእልን ኣይዶኖ ግን ንቬኔዙዌላ ከምዚ ዓይነት ዲል ኣብ ከምዚ እዋን ክብዎም ምኻሎም ኦልሬዲ ነቲ ሞራል ናይቲ ህዝቢ ሞራል ናይቲ ሰራዊት ናይ ቬኔዙዌላ ማለት እዩ ዓብዪ ኮንፊደንስ ክህብ ዝኽእል ምዃኑ ማንም ክስሕቶ ዝኽእል ኣይኮነን ምክንያቱ ካብ ኩሉ ዓለም ክንፀሉ እዩ ዝፅበዮም ነይሩ ዶናልድ ትራምፕ ወል ተነፅሎ ከምቲ ንሱ ዘለዮ ከም ዘይከውን ዘሎ ንርኢ ኣለና ማለት እዩ ስለዚ እዚ እውን ናይ ቼስ ፀወታ ክትብሎ ትኽእል ኢኻ እቲ ንሪኦ ዘለና ኩነታት ክሳዕ ክንደይ ነገራት እናተቀያየረ ቅድሚ ሕጂ እውን ፑቲን ኢሉ ነይሩ እዩ ንስኻትኩም ጥራይ ኮንኩም ከምዚ ክትገብሩ ትኽእሉ ብዙሕ ክንገብር ንኽእል ኢና ብምባል መልሲ ሂቡ ነይሩ እዩ ንዕኡ ድማ ንርኢ ኣለና እዚ ንሪኦ ዘለና እዩ ኤሮጳ ድማ ብቐረባ ይከታተልዎ ኣለዎ ኣሜሪካ ድማ ብርግፅ እዚ ነገር እዚ ድቃስ ለይቲ ክቦም ዝኽእል ነገር ከም ዘይኮነ ንማንም ሰብ ንኩሉ ብሩህ ኮይኑ ይስማዓኒ ካብዚ ቀፂልካ ሓንቲ ሪፖርት ኣላቶም ኣብዚ China can help end the Russia-Ukraine war ahead of his meeting with Xi Jinping this week. But Trump also says he's assessing the Russian threat after President Vladimir Putin and his top general claim they successfully tested a nuclear-powered cruise missile. They're not playing games with us. We're not playing games with them either. We test missiles all the time. And I don't think it's an appropriate thing for Putin to be saying either, by the way. You know, to get the war ended, the war that should have taken 1 week is now in its soon 4th year. That's what you're going to do instead of testing missiles. Former CIA station chief. ከም ትሪእዎ ዘለኹም ብዛዕባ እቲ ኣፅዋር ኣብ ዝተዛረበሉ ብዛዕባ እዚ ሓድሽ ሚሳይል ዝተዛረበሉ ያ ከም ሃገር ኣብ ዝኾነ ይኹን ንሕና ንፍትን ንሳቶም ይፍትኑ ግን ናይ ብሓቂ ወታደራዊ ዓቕሚ እንተዝህልዎ ሶምን ክወስድ ዝኽእል ዝነበረ ኩናት ናይ ዩክሬን ንዑይ ክውዳእ ዝግባእ ነይሩ ካልእ ወታደራዊ ኣፅዋር ንክገብር ዝገብሮ ዘሎ ትርጉም ዘለዎ ይኮነን ንዓይ በቲ ኮይኑ በቲ ናብ 4ይ ዓመቱ ዝቐርብ ዘሎ ኩናት ሓይሊ እንተዝህልዎ ኣብ ውሽጢ ሶምን ክውዳእ ዝኽእል ዝነበረ ኩናት እዩ ነዚ ክውድብ ዘይምኻሉ ብምባል ናይ ኣሽካዕላል ዘረባ ኢና ንርኢ ዘለና እዚ ግን ኦልሬዲ እቲ ናይ ፑቲን ኣካይዳ ስግኣት ክፈጥረሎም ጀሚሩ ስለ ዘሎ ዝግበር ዘሎ ኩነታት ምዃኑ ምርዳእ የድሊ ስለዚ ዶናልድ ትራምፕ በዚ በቲ ሓደ ወገን እና ምስ ፑቲንን ምስ ካልኦትን እና ኣብ ዝፃፍዓሉ ዘሎ እቲ ካልኣይ ግንባር ድማ ብዝለዓለ ሓይሊ ይቕፅል ኣሎ ንሱ ድማ እዚ እዩ
All eyes will be on South Korea for a highly anticipated meeting between Donald Trump and Chinese leader Xi Jinping. It would mark their first face-to-face meeting since President Trump returned to the White House. The US says the two leaders have reached a framework for trade issues with China, which should lead to a trade agreement. On Air Force One en route to Japan, US President Donald Trump is confident the bruising trade war between China and the US has drawn. አመንጎ ቻይናን አመንጎ ዞም ክልተ ሓይልታት ዘሎ አመንጎ ቻይናን አሜሪካን ዝግበር ዘሎ ናይ ኩናት ናይ ንግዲ ኩናት ድማ ብዝለዓለ ኩነታት እዩ ዝቕፅል ዘሎ ዶናልድ ትራምፕ ድማ ተስፋ ኣለኒ ነዚ ጉዳይ እዚ ንክዕርዮ ምስ ፕሬዚደንት ሺ ፅቡቅ ዝምድና ኣለኒ ዝብል ዘሎ ግን እቲ ፅቡቅ ዝምድና ዝበሃል ብኣፍ ፈኸራ ዳእምበር ኣብ ባይታ ብዙሕ ዝጭበጥ ነገር ከምፅእ ዝኽእል ከም ዘይኮነ ብዙሓት ኪላታት ይዛረቡ ኣለዉ ሓደ ካብቲ ዶናልድ ትራምፕ ምስ ቻይና ዝገጠሞ ኣብ ኩሉ ቦታ ይሰዓር ከም ዘሎ ኣብ ዝስምዑ The trade war seems to be heading for another pause. Donald Trump is in Asia. He's set to meet Xi Jinping on Thursday. Ahead of that meeting, American and Chinese officials met in Malaysia. This was on the sidelines of the ASEAN summit. Trump was there too, but he did not attend this meeting. It was his Treasury Secretary who took the lead. And what was the outcome? Well, there's no deal yet. All they have for now is a framework, a temporary truce of sorts, and an agreement to keep talking. A successful framework for the leaders to discuss on Thursday. We discussed trade, rare earth. You see a different story. The US is quietly stepping back from many of its hardline positions. Number one. Exactly. زي خمس على كنا لينيره. كل زي ترى عرع زبال زنبرة بدونالد ترامب نشاينا ككمبر كم زخل بس تعريف زبرو زنبرة قص بقص بأب ميديا كم تخلو يسعر على الله قبل كله أب كون الندن شاينا زخونه يكون لو تناي بوليس كم زي جبرون دونالد ترامب أب نفسه كف عودي النات سعره أب أجر شاينا بجاكم أتحنوني ويا كم حرون نابله حد قتال زجبر زلون الستراي لو تزجبر زلون بر شاينا زخونه يكون زجبر ولو كم زي اللي أبزع عودي زد ما شاينا بيلا جرات تذكره خمسة أيام زنقرو سلزي أمريكا قبل على شاينا زخونه يكون قبل التنت كم زي بالله نصور زخونه كنتات تفتير له سلأتي نريو زلنا دما دونالد ترامب طبعا أمريكا كبالاشو سلزي دل زلو أتي مس شاينا أبغيس وزلو كوينات كواس وكم زي كونه دارجا نصور كوين اللابزوانزي سلزي شاينا صبو جيروم مدب جيروم استراتيجي جيروم ننوح استدالولو كوينات سلزخونه زي أمريكا جن بسمعيتن بتحديدن زفتح زي مسلوم زنبرة أب كون النت complete لكابت بيتون وصاي كوينوهم كم زلون أتكونت هادما كم زن ريزلنا حجي حدا عبديل كجبر مخاني زنقر زلو التديل انت عينت وصيت كم تصيدما نجزيهم قد فينا بحفش عقد بزح نجر بوجن أمريكا كما تزغل لو تكلو خمسة كلي زنقر زلو كابز وصينا ناب أفريقيا قصنا حملس سودان Chief has confirmed the withdrawal of his troops from El Fasher. Fighters with the paramilitary Rapid Support Forces claim control of the city on Sunday. According to the UN, hundreds of thousands of civilians are trapped without access to food and aid in the city, which is in the Sudanese army's last stronghold in Darfur. On Sunday, the RSF said they had overrun the army base in El Fasher, with videos posted online of fighters celebrating their victory. The UN has renewed its call. كم رياض لنا سراويتنا السودان كاب كتما الفاشر تدفيو كم زوجة مراحنا سراويت جنرال البرهان قال يسأله زي سلطاوي مزلاء كم زجبر ويون كاو تدفيهم كم زوجة أن كونفيرمت كوينو زورد نبرزين أدرو أب مراحنا سراويت أرجع يسأله كاب الفاشر كم زوجة أجن نابو نخم الله سبزو تعرف قبر مخانم بقمت على دماء تي نايب بحميتي زمراح عتق من الشادمة نتال فاشر كم سقوط أزرع زري كنتان نرلنا كبيت كوينات كم زنبرن درو تناي عتق من الشادمة قبل الحزبي فلاينتهم سلمتي زمتري ومزلهم وتعدراتنا حميتي نفسهم عربينا هيلهم يمزق أسروا نحن عربينا قيح تسلو زخونا نتهم سلمت أفريقيا نعتاتهم يمزقتلو إذا أتهم عرب كوينهم يسمعوه أوايبونتنا أفريقيا نجرسي انت خام مخطب له مجلس كويس يبلو نتوم تسلم تتبهالو قصهم تسلم زبالنا عطاتهم يمزقات له زيهم يعينوا نفسهم عربينا نحنا بقى سعادينا لهم نفسهم زمنوا وين زقرمي زخانه كم تري وزلهم نتبوتات تقاطعيرهم مخانومن قال دما ابزي بزح زسكحكح جبناتي فطم كم زلي زنقر
in the grip of a vicious civil war for over 2 years. But the fall of the Sudanese army's main base in the western city of Al Fasher has been described by the UN Secretary General as a major escalation that will add to the unbearable suffering of civilians. The Sudanese armed forces control most of the north and east of the country, including the capital Khartoum. The paramilitary Rapid Support Forces, or RSF, now claim to have captured Al Fasher, giving them control of Darfur, where they aim to form a rival government. Triumphant RSF forces, where they كم زنريو زلنا أتي نزي حميتي زمرح زلو الفاشر عطوق من الشاه كنا من تاي ناي ميديا دقف كم زلو بزي خاطري نسك عوات كله ميديا جاو يزبل سراويتنا السودان كعوات كله قم بزح كم هاي تسمعني خا كم نريو زلنا زي دارقا ببزح من قد يدزرب زلو نزا الفاشر زبل كتمام مكسارو زغانتايو دبلوماسياوي وادانا إمارات أبت ميديا تزلو تسعنو وننا نرزلنا زغا نتي أرسيف زبهال تقبلنا نخركب الميديا بزح كتزارب له تكلالك كم استقوصاصر نتكتما أبزن ريو زلنا دما حجي تزغطل أمريكا شمقلنا يفتنا اللي خطب له زل شتارا نزي الفاشر زبهال سلا تقوصاصير وزلو أبت أولا مسؤيك بهال هجي أبت أولا مسؤيم دما نتي حميت زمر حزلا كم منقستي كم هاجر نمقبارو تقعزونا يدوب السودان كجمر كم زخونة إنا هنري مالتيو بوت رايت أو تيل خمان تسقاينا السودان سي أنا ستهزبي وريد وزلو أبزي زر فيديو تاتريو ناي بحكي خات حزن از تريوهم زلهم اتم صلمتيهم تكوينات كتما مستحزت زحدم زلو سوداناوي ازوم ناي اطقات ملشا نارغبو زفصمو زلو غفن موتن ابزا فيديو الله ابزي كن كبصالكم تعمي دفرحنا نچانل لي صقم سلا دفتر زغبر زلو اسكحك حقتلت كاله مغلص يزيبلو زيوم يمتم صلمت افريكاويان سوداناويان يوم نزياتهم زغبروهم زلو كم تريوم زلهم قلت زخونه مرشانن بفيديو يم كازقد حونا رشنوم كلو انت عينت ارمينيوم تي ارسيف زبال زلو وجله انت عينت ارمين مخانو كابي خات تفلت سلازي افريكا زبالسي انت عينت كونتيننتيو مغلصيه زي رغبلانه كن اجين زيوم يم لما توما ابقرنا افريكا لعلي ارترا خوينوم تقبلنا زروح بزنبرو السودان للكايتوبيا كميتي وطم زين ريا زلناينا نفسهم زقاتلو حزبهم زقاتلو قال عسبيت زحرديو شجر كلونا يخلي بيرترا صقام كلونا يخليو نحات حدو ببرز قاتل حزب غني يبلنا هنا زين بعل نفسه زخاله سلطاني نفسه زخاله سلطاني نزل لنا حكيمنا نتزغد لنا كن عري كن غويل لنا امبر زين ريا زلنا كنتات نسال اي خايخات من يلو جن تكونتات زي تريو زلهم دمامني اسك نتي حميت زبال حو تاجيدهم على زبالهم اب واشنطن امريكا تيوم قدا وريدو مالو زبالهم او بس واشنطن يزراربو خمزلون ابز دما نتزبي كميجرم اكيبهم حزم خمزلون اب سودان زغاتم زلو غف ادما اتاب عالم زخف غف زبلو زلو زخونه pray for Sudan كم زبال سودان ناي بحق تحزن ازي كوينو كونتات ناتا اجي ناي موداتا كفال كسغر سلازخونكو حنت زي اخبكم 24-year-old graduate from Harvard. Even after having multiple degrees from the most prestigious university in the world, she has not been able to find a single job for more than a year. It was kind of depressing because you're like graduating from Harvard and then I was like in my parents' house in Atlanta, like unemployed. And she isn't the only one like this. Hundreds of other top university graduates have not been able to find a decent job, even after applying to multiple job openings. كم تريو زلهم زيوم سبعة تريوم زلهم هارفارد مالتها بعالم تزبلت يونيفرسيتي هذا ديجري ده يكون سكلتا ديجري كاب على هارفارد عزوم كله سرح كروه بيكلون يوم زلهم مغنياتو اتي ناي عداقانا سرح ويونتن كامباين تاعت ابزو وانزي بفلاينتهم نعشتو قداموت تمرقتي سرح ناي مركاب عدلهم ناخب دي خيط كم زلون مبزحتو تي انتري ليفل جوبز ما بي اي تكا كم زلون زوم من سياتري وم زلهم دما حدا زي يكونس ولا 100 غزي ابلاي غيرو مون سراح يروح بخمزه لو امريكا يزي ايروباس كنا متاكفو كم زلو خدمت تخل سلازي اي بحكي اكبيد مدرخ تبصحي كم زلون بزح تنقاقتات كدلي كبر كم زلو يم زنغرو زلو اي موداتا مدبناتي دما بزي غيرنا نسغرينا government be buying Bitcoin because it's the single greatest performing asset over the last decade, increasing in value 70% a year over year, every year. Like Germany a couple of years ago, there's a great article. You might know the exact numbers, but Germany had like 30,000 Bitcoin or something along those lines, and they sold it right away. They monetized it into their currency, and it was like the worst investment. ودون دونالد ترامب يتزارب زلو هجرات ابز وان زي بيتكوين كغزالو ابز غايلو زلوا زي بيتكوين زبال ويم كريبتو نلعل غصو خيت كم زخونه معلتاوي يتزارب زلو ابوها بريزيدنت تخوينو زعبي سلطان زلكا تخوينو كونفيدنت تخوين كاخ تزارب تخليقه
ቢዝነሳት ናቶም ድማ ኢንቨስትመንት ናቶም ድማ ኣብቲ ክሪፕቶ ዝያዳ እናስፋሕፈየ ዝኸይድ ዘሎ ስለዚ ነቲ ምኽርናቶም ነቲ ዘረባናቶም ተጠቒምኩም ዘድልስኩም ትግበሩ ድሕሪ 2 ዓመት ድሕሪ 5 ዓመት ድሕሪ 10 ዓመት ፍሉይ ውፅኢት ናይ ቁጠባ ክትገብሩ ትደልዩ እንተኮይንኩም እንተዘየለ ካልእ ኩሉ ነገር እናተበላሸወ ይኸይድ ከም ዘሎ ምግንዛብ የድሊ ስለዚ ነዚ ዕድል እዚ ተጠቐሙሉ እየ ዝብለኩም ዘለኹ ሕጂ ክምለስና 130 ሚሊዮን ሆነን 12 ሚሊዮን ህዝብ ሊያፈነን አይችልም የሚለው የፊልድ ማርሻሉ ንግግር ሻቢያን አሸብሯል። በኢትዮጵያ የባህር በር ጥያቄ ምክንያት በኤርትራ ባለስልጣናት መካከል ክፍፍል ተፈጥሯል። የኤርትራ ጦር ዋና ኢታማዦር ሹም በዚህ ምክንያትም ከሀገር መውጣታቸው ተሰምቷል። ኢታማዦር ሹሙ ከሀገር የወጡበት ምክንያት የታወቀ ሲሆን ጉዳዩ ትልቅ ትኩረትን ስቧል። ይህ በእንዲህ እንዳለ የኢትዮጵያ የባህር በር ኃይል አዛዥ ከአሰብ 60 ኪሎ ሜትር ላይ ሆነ እጃችንን አጣጥፈን አንመለከትም ሲሉ እውነታውን እወቁት ብለዋል። ከወራት በፊት ኤርትራ ለሚገኙ ዲፕሎማቶች ገለጻ ሰጥተው የነበሩት የኤርትራው የውጭ ጉዳይ ሚኒስትር ኦስማን ሳሌ የኢትዮጵያ የባህር በር ጥያቄ ኤርትራን አስደንግጧል ሲሉም ገልጿል። በእርግጥ ኢትዮጵያ ከም ትሪዎም ዘለኹም እዞም ሰባት እዚኣቶም ኣብ ከመይ ዝበለ ህውተታት እዮም ከም ዘለዉ በዚ ካትሪ እንታይ እዮም ዝብሉ ዘለዉ ብሰንክቲ እታ ዘረባ ንኤርትራ ኣሰንቢዳቶ ሚኒስትሪ ሓለቓ ሰራዊት ናይ ኤርትራ ቺፍ ኦፍ ስታፍ ናይ ኤርትራ ዘሎ ማለት እዩ ጀነራል ፊሊጶሲ በዛ ዘረባ ናይ ብርሃኑ ጁላ ተሰናቢዱ ሀገር ገዲፉ ከም ዝሓደመ እዮም ዝብሉ ዘለዉ ትስምዖም ዳል ሁለተኛ ልማት ኢትዮጵያ 3 ነገሮች ያስፈልጋታል። አንደኛ ሰላም፣ ሁለተኛ ልማት፣ ሶስተኛ የባህር በር። ኢትዮጵያ መዘጋት አይገባትም። ህዝባችን አሁን 130 ሚሊዮን ነው። በሚቀጥሉት 25 ዓመታት 200 ሚሊዮን ይሆናል። እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል? ፌር አይደለም። ዓለም አቀፍ ህግ አይደለም። ከም ትሪእዎ ዘለኹም እዚ ዘረባ እዚዩ ንሓለቓ ስታፍ ናይ ኤርትራ ማለት እዩ ጀነራል ፊሊጶስ ኣሰንቢድዎ ሃገር ገዲፉ ወፂ ኢሎም ሓደ ሰብ ዝበለኸ ይመስለኩም? ኣዝዮም ብዙሓት ፕሮፓጋንዲስትስ ናይ ኣቢ ብተደጋጋሚ ዝብልዎ ዘለዉ እዩ። እዚ በዓላቶም ብዝፈጥርዎ ሓሶት ነቲ ህዝቢ ክእምንዎ ምክንያቱ ኣብ ባይታ ንህዝቢ ኤርትራ ክእምንሉ ዝኽእሉ ኩነታት ካብ ግዜ ናብ ግዜ እናተሳነ ይኸይድ ስለ ዘሎ ዝጥቀምሉ ዘለዎ ታክቲክ ኢና ንርኢ ዘለና። እዚ ትሪእዎ ዘለኹም ድማ ኢትዮጵያ 3 ነገር እዩ ዘድልያ እዩ ዝብል ዘሎ እተን 3 መን እዩ ነጊሩ አይደኖ ሰላምን ብልፅግና ተወሳኺ ድማ ኣብ ደገ ባሕሪ ናይ ኣብ ደገ ባሕሪ ድማ ናብ ኤርትራ ዘተኮረ ምዃኑን ኢትዮጵያ ኣብ ደገ ባሕሪ ዘይብላ ተዓፅወ ድማ ፌር ከም ዘይኮነን ከም 30 ዓመት ብሽጣራ ካብ ኤርትራ ዝመንጠልዎ ድማ ቅቡል ከም ዘይነበረ እዮም ዝነግሩ ዘለዉ። ንሪኦ ዘለና ዘረባ ከም ትሪእዎ ዘለኹም ፕራይም ሚኒስተሩ ይገድፉ፣ ፊልድ ማርሻሉ ይገድፉ፣ ኩላቶም ዝገብርዎ ዘለዉ ድራማ እዩ። ናይ ሽዑ ቪድዮታት እናመላለሱ ብዚ ድማ 10 ግዜ ድራማ ክገብሩ ኢና ንርኢ ዘለና። ሓደ ሰብ እንታይ ኢሉ ኣውፂዋ ነይሩ ነዛ ጉዳይ እዚኣ ምናልባት እዚኣ መንስማዓያ ጭብጢ ብጭብጢ እውን ክንሪኦ ስለ ንደሊ ነዛ ቪድዮ ብዙሕ ግዜ ሸር ክገብሩ ኣርየ ኣለኹ። ንጉዳይ ናይ ኤርትራ ዝምልከት ኣኽላባት ናይ ብልፅግና ከምዚኣ እዮም ክብሉ ዝውዕሉ ዘለዉ ኢልዎም እዚኣ ትሪእዎ ዘለኹም እዮም። ስለዚ እዚኦም እዮም እቶም ንኤርትራ ንግሆም ብሸትን ውይ ክብሉላ ዝውዕሉ ዘለዉ እቲ ስርሖም ድማ በዚያ ብካልእ መንገዲ እውን ክንርድኦ ይንኽእል ኢና። ዳርጋ ናይ ኣኽላባት ስራሕ እዩ ስራሕ ክትብሎ ትኽእል ኢኻ። ክንቅፅል ኢና። ለምን ስላልሰማ አትችልምና አትስራው ብሎ መምህር ሲጽፍ ቢሰማ ኖሮ እሱም አጣጥፎ ይቀመጥ ነበር። እሱ አልሰማም፣ አትችልም ማለት ነው። እና የተከበረው ምክር ቤት ኢትዮጵያ ቀይ ባህር አይገባትም የሚለውን አልሰማንም። እዚኣ ድማ ሓንቲ ናይ ፊዚክስ መቸም ቆልዑ እንዲገይርዎ ዝቆፅሮም ቆልዑ እውን እዮም ብርግሶም ቅድሚ ዘለዉ ናይ ፊዚክስ መምህር ኣብ ንሓደ ሰብ ደንጉ ዝመፅእ ኣንበርኪኽዎ ነይሩ ዝብል ዛንታ እዩ ዝነግር ኣቡ እቲ ሰብኣዊ ዝነበረ ድማ ነታ ክላስ ብምልኣ ኣብ ደገ ተንበርኪኾ ሊፍዋት መምህር ገዲቡ ክላስ ወዲ ምስ ወፀ ኣብ ሰሌዳ 2 ሕቶታት ተፃሒፈን ነይረን። ዓርቢ ስለ ዝነበረ ነተን ሕቶታት ንዝመፅእ ዘሎ መሲልዎ ፅሒፍዎ ቀዳመ ሰንበት ተካሉ ፀጊቡ ሓንቲ ካባተን ከም ዝመለሰን ሽዑ ሶኒ ምስ ከደ ኣብቲ ትምህርቲ ማለት እዩ ናይቲ ዝሓለፈ እዮ ገዛ ዳማረም እንታይ ትገብር ናብ ዝበሎ እዮ ገዛ ኣይነበረኩምን ኢልዎ እዮ ገዛ ተፃሒፊ ኣይነበረን ምስ በለ
ኣብ ዓለምና ዝኾነ ሰብ ክፈትሐን ዘይከኣለ ሕቶታት ብምባል ነቶም ተምሃሮ ተን ሕቶታት ነጊርዎም ከም ዝነበረ ነዚያተን ክትፈትሑ ድማ ይትፈትኑ ናይ ዓለምና ዝበለፁ ዝሓየሉ እውን ክፈትሕዎን ኣይከኣሉን ኢልዎም ነይሩ እቲ ተንበርኪኹ ዝነበረ ኣብ ደገ ግን ነቲ መምርሒ ስለዘይሰምዐ ሓንቲ ካብኣ ፈትሑ ንሕና ድማ እዩ ዝብል ዘሎ ሓሰብ ወይ እውን ኣብ ደገ ባሕሪ ይግባኣኩም ዝበለና ኣይሰማዕናን እንታይ ማለት እዩ ስለዘይሰማዕና ድማ ነቲ ሽግር ክንፈትሖ ክንከይድ ኢና እዩ ዝብል ዘሎ ናይ ብሓቂ ንዕንደራ ንኩናትን ከም ልቦና ገይሩ ንህዝቢ ክእምን ዝፍትን ዘሎ መራሒና ንርኢ ዘለና እዛ ዘረባ እዚኣ ጥራይ ነፍሳ ዝኻለት ናብ ኩናት ዘለዎ ዕላማ እተብርህ ምዃና ዘርኢ እዩ እቲ ዝግበር ዘሎ ኩነታት ግን ብኩሉ መንገዲ ምክትታሉ ጽቡቅ እዩ ሶስተኛ ጥያቄ ደግሞ የትኛውን ወደብ ነው ክሌም ማድረግ የምንችለው አሰብን ነው አርጌሳን ነው ዘይላን ነው በርበራን ነው የትኛውን ነው ጅቡቲን ነው የትኛውን ነው ክሌም ማድረግ የምንችለው ሶማሌ ኢትዮጵያ የግድ የባህር በር ያስፈልጋታል የባህር በር ያስፈልገናል ነገር ግን እኛ የባህር በር ነው የምንፈልገው ወይስ የባህር ወደብ ነው የምንፈልገው ወደብ ስትል የራስህን ኔቪ አኮርድ ወታደር አስፈረህበት የራስህን ኔቪ የራስህን ባህር ኃይል የምታሰለጥንበት ነው ወደብ ስትል ደግሞ ወደቡን ለራስህ ሸቀጥ የምታመላልስበት የምትወጣበት የምትገባበት ሃይዌይ ነው ማለት ነው የባህር በሩ ነው የመጀመሪያው ኢትዮጵያ እቲ ዘረባ ድማ ከም ትሪእዎ ዘለኹም መጀመርያ ናትና ነይሩ ኢልና ክሌም ክንገብር ተኾይና ወይ እውን ክንዛረብ ተኾይና ኣይናይ ትናትና ዝበሃል ንዝብል ዘይላ ድዩ ክኸውን ታጁራ ድዩ ክኸውን ዓሰብ ድዩ ክኸውን ኣይናዩ ብታሪክ ኣይናይ ትናትና ነይሩ ንዝብል መጀመርያ ኢትዮጵያ እንታይ ትደሊ ዘላ እውን ክንፈልጥ ኣለና እዩ ዝብሎ እዚ እሱ ድማ ኣፍ ደገ ባሕሪ ክበሃል ከሎ በዓልና ንቋፀረሉ ላው መሬት ናይ ካል ሃገር ክንወርር ኣለና ወይ ክንሕዝ ኣለና ማለት እዩ ወደብ ተኾይኑ ግን ከፊልካ ትጥቀመሉ እዩ ስለዚ እንታይ እቲ ዝድለ ዘሎ ንፁር ክኸውን ክኽእል ኣሎ ብናይ ኣቢ ካልኩሌሽን ክንሪኦ ከለና ግን ሓይሊ ባሕሪ ንዘይሮ ኣይኮናን ጌርናዮ ንሱ ይኹን እቲ ፊልድ ማርሻሉ ዝበልዎ እዩ ስለዚ ንሳቶም ወሪሮም ናይ ካልእ ልውላዊ መሬት ክሕዙ ከም ዝደልዩ ዘለዉ ብቓላቶም ከነረጋግፅ ንኽእል ማለት እዩ ከም ትሪእዎ ዘለኹም ኣብ ኢትዮጵያ እቲ ኣቢ ክፈጥሮ ዝደሊ ዘሎ ህዝቢ ኣብ ጎኑ ደው ኢሉ ነቲ ኩነታት ክገብረሉ ዝደሊ ዘሎ ከምቲ ዝድለ ይኸይድ ከም ዘየለ እዩ ዝንገር ዘሎ ኣብ ደገ ባሕሪ ዝብሎ ዘሎ ኣጀንዳ ንኻልእ ዕላማ እምበር ኣብ ደገ ባሕሪ ከምፅ ኢሉ ከም ዘይኮነ ድማ ብዙሓት ኢትዮጵያውያን ነቲ ሓቂ ክዛረቡ ጀሚሮም ኣለው ዘየለ ነገር ንህዝቢ መብፃዕታት ገይሩ ብፕሮፓጋንዳ ገይሩ ክሰርሖ ዝፍትን ነገር እምበር ፍሉይ ዕላማ ሃልይዎ ኣይኮነን ፖለቲከኛታቱ እንተደይረዲኦም ድማ ካልእ ዓይነት ወራር ድማ ስምዑ እሳት አለ ኤርትራ ላይ የሚፈነዳ እሳት አለ በዛ እሳት ውስጥ የሚነሳ አውሎ ንፋስ አለ ቸርቾች ሲተከሉ ያለ በየሜትሩ እኮ ነው በዚህ በትንሽ በሄድኩ ቁጥር ኤርትራ ውስጥ ትልልቅ ቤት ሀገር የምን ሀገር ነው እስከሚባል ድረስ እንዳለ ምድሪቱ ይወርሳል ኤርትራ በጣም ከትንሽ ጊዜ በኋላ የምትታወቀው ጴንጤ ሀገር ተብላ እግዚአብሔር ልጆቹን በኃይል ሲጎበኛ ያለው እዚኦም ሰባት እዞም ጠንቆልትን ሰይጣውንትን ኣብ ኤርትራ ዓዲ መላእክትን ዓዲ ኣምላኽን እዩ ዓዲ ሃይማኖትን እዩ ስለዚ ዝኣክል ቤተክርስትያናት ኣለው ዋሕዲ ናይ ቤተክርስትያን የብሉን ዋሕዲ ናይ መስጊድ የብሉን ኤርትራ እዚኣቶም እዞም መናፍስቲ ናይ ሰይጣን ናይ ዲያብሎስ ሒዞም ቀፃሊ ትንቢት ዶ ላቅፁ ዘናበሉ ናይ ሃይማኖት መሸቀጥን መብልዕን ገይሮሞ ዘለው ኣብ መወዳእታ ኣብ ናይ ክርስቲያን ሃይማኖት ኣነ ሓንቲ ላትን ኩሉ ግዜ ዝርያ ክርስቶስ ኣብ ዓለም ክነብር ከሎ ኢየሱስ ክርስቶስ ማለት እዩ ብዙሕ ግዜ ኣይቁጣዕን ነይሩ ኣብ ሓደ ግን ብፍሉይ ተቆጢዑ ንሳቶም ድማ ኣብ ቤተ ክርስቲያን ክሽቅጡን ክነግዱን ስለ ፀንዕዎ ቤተ ኣምላኽን ቤት ጸሎትን ዳ እምበር ቤት ሸቐጥን ቢዝነስን ኣይኮነን ኢልዎም እዚኣቶም ብምሎም ድማ ነቲ ቃል ኣምላኽ መሸቀጢ ገይሮሞ ክፅልየልካ ገንዘብ ክፈለለ እዮም ዝብሉ ብፍላይ ኣብ ኢትዮጵያ ዘለው ነቲ ገለገለ መሃይም ዝኾነ ኤርትራዊ ሓንቲ ቪድዮ ላትና ኣብ ካልእ ከምፃልኩም ኣብ ኢትዮጵያ ኮፍ ኢሎምሲ ገንዘብ ሓውለ በዚ ክፅልየልካ ይብልዎ ኣምላኽ ኣብ ገዝኦም ከሎ ኣብ ቤቶም ከሎ ኣብ ጥቃ ኣብ ዙርዮም ከሎ ንኣምላኽ ባዕሎም ክንድዝፅልዩ ኣብ ኢትዮጵያ ዘሎ ሰብ ሓደ ለኽባጥ ገንዘብ ይኸፍልዎ ክፅልየሎ ካብዚ ንላዕሊ ድንቁርና እንታይ ከጋጥመካ ይኽእል ኣምላኽ ምሳኻ እዩ ዘሎ ኣምላኽ ኣብ ኩሉ ቦታ እዩ ዘሎ ናይ ፍሉይ እዚኣቶም ከኣማልድነት ናይ ቅድስቲ ማርያም ኣይከውን እዩ ዝብሉ እዮም እኮ ቅድስቲ ማርያም ወይ ቅዱሳንስ ከማልዱ ይክእሉን እዮም ይብሉና በዓልሳቶም ለኽባጣት ግን ከማልዱ ከም ዝኽእሉ ብዝኾነ ኣነ ብቲ ናይ ሃይማኖታዊ ጎስጓስ ክኣትክልኒ ሃይማኖት ተጠቂምካ ኣብ ልዕሊ ኤርትራ ቅድሚ ሕጂ ዝተፈተነ እዩ ኩሉ ግዜ ብዝተፈላለየ መንገዲ
أنا أملاخ لو خبير ترى قالوا الناس بهال البروباغندا يمسرحوا له نزياتهم ون عدل كنا بايكونان بالف الأخباطات كن هاجر كتورر سائل كامر أي تبغى يكونن باي وجنا نزقط عني كلاتهم حدا أجنداناتهم حدا علاماتهم هاجر نمبراسيو قال يوم ببوليتيكا هم جاي قال يوم ببوليتيكا قال يوم بهيمانوت قال يوم بتنقلنا قال يوم بحونات قال يوم بسجاب قال بكل زجبر زمته إيرترا نموحاتيو نيرترا نمزمات دايمبر كالا حاليوت ويون حزب إيرترا دنقاص أصله زلو ما يكونن سلازي أب حدا نجر نصور زخنا مردا تاكل ونالو نغتن تم بروباغندا زبلو زلوها በኤርትራ መካከል ስላለው የሻከረ ግንኙነት የተናገረው አቶ ጌታቸው የኤርትራ መንግስት አቅሙን ስለሚያውቅ እቺን አስምሩባታው አቅሙን ስለሚያውቅ ጦርነት የመጀመርም ሆነ የመግጠም ምንም አይነት ሐሳብ የለውም። እቺን ስተነትኑ እቺንም ተንትኑ فزي زهجت ريورد لهم روكيت ساينس يو زقلت لهم زلو ጌታቸው ረዳ ካብ ቮትካን ካብ መስተን ክሓልፍ ዘይክል ፖለቲከኛ ብኸብዱ ዝተሸጠ ሰብሲ እንታይ ኢሎም ማኺርና ይዝብል ዘሎ መንግስቲ ኤርትራ አቅሙን ኩነታቱን ስለ ድፈልጥ ምስ ኢትዮጵያ ክዋጋ ወይ እውን ናይ ውግእ መደብ የብሉን ስለዚ እቲ ኩናት ኣብ ኤርትራ ንኸይከውን ናብ ካልእ ክኸውን እዩ ዝደልዮ ኢሉ እቲ ምስጢር ነጊርና እዩ ዝብል ዘሎ ምናልባት እቲ ርእስኻ ፅቡቅ ይሰርሕ ነይሩ እንተዝኸውን ናይ ኤርትራ ዓቕሚ ቅድሚ 3 ዓመት ካብ ናይ ሎሚ ኤርትራ ካብ ቅድሚ 3 ዓመት ሎሚ ዝበለፀ ዓቕሚ ዘለዋ ናቹራሊ ምክንያቱ ኣብ ኩናትን ዕግርግርን ስለዘየላ ግን ቅድሚ 3 ዓመት ነቲ ኣለኒ ትብሎ ዘለኻ ኢትዮጵያ ብግምጣሉ ሽዑ እያ ፅቡቅ ነይራ ነቲ ስርዓትካ ነቲ ንዓኻ ዝኸፍል ዘሎን ዘካይደካ ዘሎን ዘጥሓኖ ኣብቲ እዋነቲ መንግስቲ ኤርትራ ምዃኑን ሰራዊት ኤርትራ ምዃኑን ህዝቢ ኤርትራ ምዃኑን ብተደጋጋሚ ከተመግሱና ሰሚዕና ኢና ዝኾነ መንግስቲ ኤርትራ ንኩናት ዓቕሚ ሃሊዋ ይሃሊዎ ኩናት ከም ዘይደሊ ዘሎ ኩሉ ሰብ ይፈሊጡ ዘሎ ኣብዚ እዋን መንግስቲ ኤርትራ ኩናት ናይ ኩናት ሸውሃት የብሉን ኩናት ትደልዩ ዘለኹም ባዕልኻትኩም ምዃኑ ኢና ንፈልጥ ዘለና ኣካል ናይቲ ኩናት ምድላይ ድማ እዚ እዩ አንጻር ስርዓት ግደፍ ክቃለስ ተበገሰ ፖለቲካውን ወተሃደራውን ኃይል ዘጣመረ ዲሞክራሲያዊ ውድብ ቀይሕ ባሕር ዓፋር ተዋጋእቲ ዕጡቃት ከም ዘመረቀ ኣፍሊጦሎ እቲ አንጻር መንግስቲ ኤርትራ ተሰሊፉ ኣብ መሬት ኢትዮጵያን ዓመታት ምድለዋት ዝገብር ዘሎ ጉጅለ ዕጡቅ ዲሞክራሲያዊ ውድብ ቀይሕ ባሕር ዓፋር ንሰለስተ ዋርሕ ከሰልጥኖም ፀንሐ ሰራዊቱ ኣመሪቁ ወተሃደራዊ ኣዛዝቲ ጉጅለ ኢብራሂም ሃሩን ከም ዝገለጾ እዞም ወተሃደራዊ ስልጠና ወዲኦም ናብ ኣሃዱታት ዝውዝዑ ሓደሽቲ ኣባላት ሰራዊት ነቲ አንጻር ስርዓት ግደፍ ገብሩ ዝትልሙ ዘለው ብረታዊ ቃልሲ ሓደ ስጉምን ቅድሚት ዝወስዶ ይክብል ተዛሪቡ ዲሞክራሲያዊ ውድብ ቀይሕ ባሕር ዓፋር ከም ዝገለጾ እቶም ሕጂ ተዓሊሞም ወዲኦም ዘለው ኣባላት ሰራዊት ኣብ ምንቅስቃስ ሰራዊት ስልትታት ደባይ ውግእ ምጉልባት ኣካላዊ ብቕዓትን ኣብ ከም ትሪእዎም ዘለኹም ነዞም ናይ ዓፋር መኽፈቲ ኩናት ዲ ክጥቀመሎም ደልዩ እዚኣቶም ሓፍኮፍ ክብሉ እቲ ሚድያ ድማ ብወገን ኢትዮጵያ ዘሎ ሚድያ ዝያዳ ቃልቦ ክቦም ኢና ንርኢ ዘለና ያይ በዚኦም ናይ ሶምናት ስልጠና ወሲዶም ዝብገሱ ዘለው ዝፈርስ ሃገር ዘለዎም ክመስል ንኤርትራ ከውድቑሉ ዝኽእሉ ኮይኑ ይስምዖ ዘሎ ንቐፅል የኢራንን ድሮን መታጠቋን አሳውቃለች። የኢራንን ዘመናዊ ድሮኖች መታጠቋን አሳውቃለች። እሱም ብቻ ሳይሆን የቱርክ ድሮንም ባይራክተርም ጭምር ኤርትራ እንደታጠቀች ታውቋል። ድሮን ባትታጠቅም አብይ አህመድ ወደ ኤርትራ ይተኩሳል የሚል እምነት የለኝም። ይህም በተደጋጋሚ ጊዜ ገልጫለሁ። የውስጣዊ ትኩረቱን ለመስለምና የኢትዮጵያውያንን ትኩረት ወደ ውጭ ለማውጣት ነው ጥረት እያደረገ ያለው። ቡሬ ላይ ሄደው እነ ጌታቸው ረዳ እየተንደፋደፉ ነው። እዛ ጋር ከምዚ ትሪእዎ ዘለኹም ብዛዕባ ኤርትራ መቸም ኤርትራ ከይተዛረበት ዘይዝረብ ነገር እዩ ዘየላ ኣብ ኤርትራ ብዙሕ ድሮናት ከም ዘሎ ኤርትራ ብዙሕ ድሮናት ኣጢቓ ከም ዘላ ካብ ቱርኪ ካብ ኢራን ገለገለ ካብቲ ክብሉ እዮም ዝውዕሉ ዘለው እቲ ናይ ኣምሓራ ሚድያ ድማ ኣቢ ምስ ኤርትራ ክዋጋእ መደብ ስለ ዘለዎ ይኮነ እንታይ ደኣ ብፋኖ ይሰዓር ከም ዘሎ ነቲ ናይ ፋኖ ጠመተ ነቲ ናይ ህዝቢ ኢትዮጵያ ኣብ ኣምሓራ ዘሎ ጠመተ ንምጥምዛዝ ናብ ኢትዮጵያ ናብ ኤርትራ ገጹ ዝግበር ዘሎ ብምጥምዛዝ ናይ ዓለም ሚድያ ናይ ዓለም ኣቃልቦ ናብ ኣብ ኣምሓራ ዝግበር ዘሎ ከምዚ የለ ንምግባር ዝጥቀመሉ ዘሎ ታክቲክ ምዃኑ እዮም ዝነግሩ ዘለው ስለዚ ዲፍሌክሽን ታክቲክ ነዛ ዘረባ ዝብላ ዘሎ ኣክቹሊ ኣብይ ኣሕመድ ኣብቲ መደረ ተዛሪቡላ ንሕና
ዝኾነ ይኹን ዲስትራክት ክንገብር ወይ እውን ውሽጣዊ ፖለቲካና ንክንሰልብ ኢልና ንገብሮ ዘለና መደብ የብለና ውሽጥና ምዕባለን ግስጋሰን እዩ ዘለና ንኩናት ገለመለና በለይ ሸፊንዋ ግን እቶም ዝፈልጡ ነቲ ኩነታት ዝከታተሉ ዘለዉ እዚ ድራማታት ዝገብሮ ዘሎ ኩናት ከበግስ ስለ ዝደለየ ዘይኮነ ደይ መደይሉ ናብ ካልእ ዕንክላሎ ክወስድ ስለ ዝደለየ ዝገብሮ ዘሎ ምዃኑ ነጊሮም ነይሮም ኣብዚ እውን ዝተፈላለየ ርእቶታት ካብ ተጋሩ ዝወፅእ ዘሎ ክንሰምዕ ኣብይ ኣሕመድ ብሓደ ሻዕ ንሰራዊት ሻዕብያ ከምኡውን ኤርትራ ከምኡውን ንትግራይ ብሓደ ክወቅዕ ኢልካ ተሓስማ ድዩ ወይ ከምኡ ክኾን ይኽእል ድዩ ኣሰላለፋ ኸታ ይመስል ማለት ከምኡ ላክል ጥንካረ ኣለዎ ድዩ ማእኸላይ መንግስቲ ንትግራይን ኤርትራን ብሓደ ሻዕ ከጥቃዕ ይኽእል ሕዚ ናይ ኣብይ ኣሕመድ ናይ ወታደራዊ ገምጋም ኩሉ ግዜ ጌጋ እዩ እሺ ልፋኖ ዘርእየሉ ዝነበረ ዝዕቅነሉ ዝግምግመሉ ዝነበረ ጉጉይ ምዃኑ ፋኖ ኣብ ምንታይ በፂሕዎ ኣሎ ህዚ ይስሪ ገምጋም ኩሉ ግዜ ናይ ኣብይ ከም ታይስም ክትወስዶ ይብልካን ካላይ ኣብይ ጉጉይ ገምጋም ጥራሕ ዘይኮነ ዝግምግምስ ጉጉይ ውሳነ እውን ይውስን እዩ ስጉምቲ እውን ጉጉይ ይውስድ እዩ ሶ ኣብይ ኣይገብሮ እንትብሎ ነገር ስለዘየለ ንኣኻ ዘዋፀካ ብኩሉ ነገር ክገብሮ ኢልካ ምድላው ምግባር እዩ ዘዋፀካ ከምከማይ ለኣና መጀመርያ ለትግራይ ከይጥቃዕ ላብ ኤርትራ ከይዲ ልብል እምነት የብለይ ብስሩስሩ ዘይኸውን ነገር እዩ in any direction ደንብ ጌርካ ተሓሲብካዮ ንትግራይ ከይጥቃዕ ናብ ኤርትራ ከይዲ ኢልካ ኣይተሓስብ ነገር ግን ንትግራይ ዘጥቃዕ ዘሎ ግን መጨረሹ ላበይ እዩ ኢልካ ግን ድማ ህዝቡን ክትሓስብ ኣለካ ማለት ሓይልታት ትግራይ መሰዳኸመስ ላበይ ከይዲ ምዃኑ ኣብ ሚድያታት ድዩ ኣብ ኣደባባይ ድዩ ኣብ ምረቃ ድዩ ኣብ ግዛዕ ድዩ ይዛረብ ኣሎ ሰብኣይ እዚ ስለዚ መጀመርያ ላብ ትግራይ ክመፅእ ልብል እምነት እዩ ዘለና መጀመርያ ልዕሊ ኩሉ ግን ሰራዊት ትግራይ ላብ ምዕራብ ከይኣቲ ናይ ሞትን ሕየትን ግብግብ ክገብር እዩ ልብል እምነት እዩ ዘለና እቲ ዘሎ ናይ ሰራዊት ኣሰላልፎ እውን እሱ ዝመስል ክልተ ሓደሽቲ እዝ ኣጣይሾ ኣሎ ናይ ሓደ እዝ ትግራይ እዩ ኣዛዝ ገይሩ ዘሎ ኣጋጣሚ ኮይኑ እቲ እቶም ህዝል ተጣይሹ እዝታትን ትሕዝ ናይ ኣብይ ኣሕመድ ሰላልፋን ተሪኢኻ እቲ ወታደራዊ ሰላልፋ ሰራዊት ህዝል ተጣይሹ እዝታትን ትሕዝ ናይ ኣብይ ኣሕመድ ሰላልፋን ተሪኢኻ እቲ ወታደራዊ ሰላልፋ ሰራዊት ትግራይ ላብ ዞባ ምዕራብ ንኸይኣቲ ንምዕጋት ዝዓለመ እዩ ብጭፍራ ብወልድያ ጌርካ ብራያ ገይሩ ከዓ ዘከማችዮ ዘሎ ናይዚ ቴንሽን ንምስሓብ እዩ ሓይልኻ ንምክፋል ባላንስ ንምግባር እዩ ልኡኽ ብልጽግና ኮይኑ ብዘይ ሕጋዊ መንገዲ ዝመርሕ ዘሎ ገበነኛ ጥንተት ከፍርስ ንመንግስቲ ፌደራል ተጸዊዑ ሳልሳይ ወያነ ትግራይ ኣብ ዝዘርግሖ መግለጺ ተመዛበልቲ ብውሕስ መንገዲ ከምኡ ድማ ብሰናይ ፍቃዶም ናብ ቤቶም ክምለሱ ምግባር ሰነዳት ዓለም ለኻዊ ቃል ኪዳናት ብድምቁ ዘስፈርዎ ሰብኣዊ መሰል ኮይኑ كم رياض لنا أبي أحمد نتي كنتات ناي تجراي كم زي برهانه ونكبلت سنة نابز جد ده عزقتنا موسادو بزح تنقلات أم فحاص كم زركبن معرب تجراي تي كم حدا ما بقى سكينات ناي تجراي كجبر خمس زلو زري ملكة هاد مان رلنا تكونتات بوجن تجارو بزح من قدي ريتوز وهابر لزلو خينو كم زي برهانه كبلت سنة ناب تجراي دي كجمر ناب إيرترا دي كجمر بيناي كجمر خلتي دي كهرم زبد ما أبتو بوليتيكا ناي تجراي ببزحي كزربينا نسمع زلنا. نقرأك. البريزيدنت إسحاق مركب. نو البريزيدنت إسحاق راح مركب يكون. كم هزواو جنبار قصي نهزواو جنبار قصني عصر شو حتى نحتنا كم تمكر خرصة اللي يتحسبني. هذا. سلذي أسمر خليه نسمر صحفات بدن بقرأ قراءة أمية مستوم لعلوه تمرحنات نهزوا وجنبار نحذي هجدف مساعتهم كالرخبية تمكروا ذو أصلا تعليو خصمية لي بترجع جاني عاوزي زبتخت تعليو عاوزي حرر تعليو يكاسل بر أنا أقوم أيجي لك الله كلاي وانا أنا ثيمت كتير من لك أمونغو حزب تجري أمونغو حزب إرتران نايموتن حياتن زمدنا يوزلنا مسز بإرتران مس منجس إرتران تبع إسكا درجة التجري كتفطر أي تخيل لو نتا استحلوه تاريخها بهلا قانقا حيواناتها زحق التجري مرأي أي كال كابتن مكوري تكذله كل جزء نحن تجارو ندفع نسعر بسمين دمت حيلينا على سعرنا بغير بحال طاليان بو مصريو انجليز بو مصريو تركو بو مصريو جبس بو مصريو
اتوانا حرجنا أو سمين يزلو سلز سمين كعرها من سمين زلك زمدنا ناو نور كيف ملسكا حاو حزبن حاو منقسم كيف تركا أنا مسخونة كوربيترو مسخونة حلفدو عشان حدا خبليين تلك كم نريد زلنا تي أبتغراي زلو بفلاي بوجن مسوحات زلو ويون أبتي نتغراي هاجر زعمن سب أبحد عينت معلبي موضوع كودقنا نريد زلنا أرجعي دم حركة كابتم نصور زخانة مركزي كابتغراي ساعة تجزي زرة نصور زخانة مركزي زوات زلوا يمكن توم نصور زخانة مركز زلهم تبغى زخانة ريتو يوم كوبن سمع زلنا بخل وجن ما يسو مينستر زبلس تايم حاوركم زلوا تفلت مواقع رخشة كنديكم زرقح تفلت يفلت سلزي يلن لك كله بأتينا منجست خستايس مردود صبري يلك كله توم منجستاو بيروقراس خنق أساس زغول بمينستر درجة تجارو خمن دكتور أبراهام بلاي كواس ارتبل أبناء تجاري روحة كفيدو يكالون ولا دليل تهلونكم صي يقولون إزي نعي سؤالو زيج بيت قدائي لإزام أفتح مخار مينستر زبلس تايم حاوركم زلوا تفلت كمتري ودلهم اتم أبي أب زوريوز كبام زلوا تعد كأني خون كالوت نأجندا أنا كوينات نيرتران مهرام نخالد نمقبار تدي كوينو نتقراي كما عبلو أجندا كلهم كم زيكل تدقاقامي يم تزارب زلوا أبزون سمعوا أبي أبقونو كسل فكات غينو تعين سبت كون لك وعبالي أو صف أمر واشال تزارو زروا بتعم سكفي قد مع 13 عامتس بهليكوبتر متينيرة خزر في مساجري متينير يشي هو حد زرافيو سبل ملئخت حزل يزحل بزل شعلنا رأي هذيك لجيت متى يجور له زرافيو تلولو زنبرة قد مخينات أبي أحمد بيتاچو ردا لجيت متى يجور له مالك خزرفس متينير هذي قبل حلف 30 عامت بالي مالز زموستر صحفة كم تري وزلهم اتكونتات توم بمسابي أميرهم زلوا حيلتات نتصدق خمسة يكونوا ولا أبزون دبرت إنه مودة تباعرنا هنود. كويفا تذكر الملحن أي كأني مس يوم سيدر كوينو تحكون هذا تكراي وقايو عايز كله تعكسي كوينات ولع أسمعهم كوينات واقع تكراي ولع ويتوهل وترينا نصبر أخذ الحين هذا تكراي ولع أيو كأنه لوزلو قاسيلن أنا ميت خون تخينون أنا كمل ما ملأت خون تخيل تراي سئل كاب دقو خينكا نزقود لتراي ستاك تقبل نقول كسبات بزقبرو وجيجاتات بقول كسبات تارجت نداقبركا نقالسي مهرام أنا يدقفون مالتيو لذي أنا كل سب مالتي كله تي بقى صور بتخاولو أمن يزبل تقالا ساي يازقن بارزي كعسل الله يزبل بقى أو كساتف خلالو مساتف علنا أمرات يلن مالتيو جي مروح سنتها وإيكيبيا سلسمعنا أو صفوف نجار سلزول ليكونن قال المنتهي له مرات حرة قال أنت مسيحهم لنا وتسجني للنوريو جي كوم غيرهم على تريول لهم زياتهم أبي أحمد مع تعويد تايب لالو ساتهم كا مسابق نسمد علينا لو تخنا مسيهم زبلو زلو نبي حكي نعي ودو نجاريزي مسابي كتسمى زفتنا نعبي مسابي سلس أمد كده مثلوتي لأن نديجن نيرتراجن حدا عبيد أوريز الراجع فلا مغنياتو مسابي تسمى دابزوان زي بزعبا يرترانا كحطت مورال يبلون من البعض كدع تقول عبزو إحنا قرندينا أنت كمان لا كدع مالت مسألة يقولين هجر كفرس ذلي أجي هجر كفرس ذلي مسألة يستفل عليه حيلتات كل وخلي أبي أحمد جن وقعوين يرتراك ورر زهندج جلو سب مخانو بغالاتو نسمع لنا قمت هيكونن موسوينا خنسرح زبلا كاسب دما زتود جيم كوين يسمعني بزخونه نزياتهم حنت ملسلا بوغن جنرال سبحات بس هتصم تيرترا حنت خمزه ولو سيتكا مزراب لموديو بوليتيكا نا ايثيوبيا حيلو او ينير بتقالك كمزنا باقع سعر طرح تفلطنا يلعل ناي تحت يفلط ناي ما ناي صقام شو هذا لملم انديو شو اسلملم كوي عندنا دا مسكينه تهلو عندنا با بنصاري إرترا دلو صقا دو حدا سبالو كبعهم لا لها صقاتات الو كابسب جميركا تصنع سبي هذا نعس راسه دواغا سبي
أبتقنا بيت مرتأتي قدامي كوس إرتراو نبوري دو أفريقيا سدته خالص سدته تحت شيء نقدر كوين دازده بحثيرن حفشة ونقرار بهاجراو من نتناخ خمي انتهي مثل مئة عمد جبرنا سلزو الناس قال خن زارب نخينا هنعك نخينا تاين مثل نحنا كم هاجر مئة عمد جيرنا لنا تاين مثل حقي حزب إرترا كم من النت مالت أبهرن أمورالن هذا أبن لبامن صنعن سعرنيان حدنت امنات ديسيبلين زخص كوسه لكل دما حيالن زي سعر حزب مخانو نعلم ناتو نصرلو مسيلو كومو ايفولطونيوم ايردونيوم دحر دا معلت سماعتات كوين كلاتنا بصرغا وصينا شمحنا غغزانا سرقنا لنا اينفرحنا اقال هاجر كل انت وصيو مسرق قداماي دمصي كي وصا كما ليت مسيوم سرقو خاص نوري ابزو كل سب شمع حيز وصي خلو بدحريت غزاوت تطرحيب سرق يلا نزيتاتهم كريدو علتم وصاتنيا هكا كما يلمسيزي كما يكوينو لبدلو خا نزيتاتي دري نتلع دلو اي ترينا نتي تحتي زلخا كمنت بهرو امورالو هذا ابن لبامن صنوع سعرنيا حدنت امنات ديسيبلين زخصكوسه لكل دما حيالن زي سعر مخاني ثانك يو جنرال صبحات افريم كل غزي نزب إرترا بتخكلنيا قالات كغلص زخاله جنرال نوشي إرترا لنا نسوع كلهم تمهارنا عند حدارنا ككل كسالاتنا يتحبرسب ككل بوتاتنا يزهاجر ككل كبابتنا يزهاجر زمصي مالس ስለዚህ ኣብዚ ንሽ ኤርትራ ላብ ማለት ሳምፕል ናይ ተዓባ ኤርትራ እዛ ኮሌጅ ክልቲኡ በሐንሳብ ክሰርሕ መንግስት ምሳወጀ ክልቲኡ ኮሌጃት ተጠርኒፎ ኮሌጅ ቢዝነስን ማህበራዊ ስነ ፍልጠትን ተባሂሉ ሳብ ሕጂ ንጥፈታት ይካይዳሎ ማለት ካብአቶም ፒኤችዲ ሆልደርስ አለውና ዶክተር ማስተርስ ሆልደርስ አለውና ግራጁዌት አሲስታንት ድማ አለውና ቀዳማይ ዲግሪ ደረጃኦም ማለት እዩ ክፍሊ ሕሳብ አለና አካውንቲንግ ዝበሃል ዓውድ ማለት እዩ ክፍሊ ቁጠባን ፋይናንስን አለና ኢኮኖሚክስ ኤንድ ፋይናንስ ክፍሊ ህዝባውን ዋኒናውን ምሕደራ ዝበሃል አለና ቢዝነስ ማኔጅመንት ኤንድ ፓብሊክ አድሚኒስትሬሽን ንብሎ ከባቢ ክላስሩም ሲና ዘለና እዚ ክላሳት ሓንቲ ካብተን ኣብ ኤርትራ ዝመፃ ደስ ዝበለትን ቪድዮ እንተላ እዛ ቪድዮ እዚኣ ፈዚ ኩሉ ግዜ ኤርትራ መንእሰያ ኣብ ከመይ ከም ዘሎ ኩሉ ግዜ ኩናትን ወረ ኩናትን ጥራይ ዘይኮነ ዊ ሃቭ ቱ ሽፍት ዘ ናራቲቭ ስለዚ ከም ንሪኦ ዘለና ትምህርቲ ምዕባለ ናይ መንእሰያት ናይ ኤርትራ ብዙሕ ዝስራሓሉ ዘሎ ግን መዐቀኒ ብቐሊሉ ክትሪኦ ዘይትኽእል መዐቀኒ ድማ ስለ ዝኾነ እዩ ካብኡ ቀፂልና ክልተ ሰለስተ ነገራት ክንርኢ ንሓንቲ ካብ ኤርትራ ዝመፀት እዞም ማይክሮ ሬከርድስ ምስ ኢንጂነር ፍፁም ዝገብርዎ ዘሎ ክርኢ ከለኹ ድማ ብዙሕ ድምፂ ዘይብሉ ቪድዮ እንዲኦም ዝገብሩ ግን ሓደ ካብቲ ኣብ ውሽጢ ኤርትራ ዝግበር ዘሎ ነገራት ካ ስለ ዘርእዩና ደስ ይብለኒ እዚ ኣብ ቤት ሕክምና ኦሮታ ኢሎም ዝገበርዎ እዩ ኢትስ ቢዩቲፉል ኤንድ ነቲ ቦታት እናዞሩ ዝገበርዎ እዩ ደስ ዝብል ነገራት ንርኢ ኣለና ከምዚ ዓይነት ቪድዮታት ድማ ሓደ ካብቲ ደስ ዝብለኒ እዩ ኣብዚ ቀረባ እውን ከምኡ ካብ ኤርትራ ዝመፅእ ቪድዮታት ኣብ ገለ ቻነላትና ከነውርድ ንፅዕር ኣለና እንተፅዒሩ እንተሰሪሑ ማለት እዩ ምስ ካልኦት ኣብ ኤርትራ ዘሎ ጋዜጠኛታት ብሓደ ኮይና ከምኡ ክንገብር ይሓስብ ኣለኹ ብፍላይ ኣብዚ ድራር ፎር ኣፍሪካ ዝብል ቻነል ብሽሞም ዝገብርሉ ጋዜጠኛታት ካብ ኤርትራ ይኹን ወይ ኣብ ኤርትራ ዘለው ከምኡ ይፅዕር ኣለኹ ኣነ እውን ከምዚ ዓይነት ቪድዮታት ዝያዳ ደስ ስለ ዝብለኒ እስከ ካብቶም ንኡሳት ኣሕዋትና ድማ ገለ ክንሰምዕ السلام عليكم يا حواتي لما عند حصر زبرت ملقت لاتني الساخة عن منع نزوم فيمينين إنرجي دلكم عودات يا نزوم فيمينين إنرجي دلكم لك كم نيا وارد بحريان دلكم بزحات عودات لهم سرحكم غيركم تعطوا نفعات على كبل كمستن جزري بلكم السخوم سرحكم من جيمكم من بقى تقول لي كرابات يرسل في زعما نفسهم تحت تقدس بزحات نفعات عودات لهم قال خالهم نزاني هوتكم برسيكم سي you worry about everyone انت يقبر له مش متى حلف مش متى يقبر خص يقبر نزي مش ما انت يقبر لنا مش ما انت حلف لنا متى يقبر لنا اندابلكم جيزوكم تطفوا مالتي سو انت كبدلي يا حواتي تي environment ناتكم انت راه هيوتكم تغيروا حجزوكم انت زي له change your environment عدنا ندينا كمان قديفنا متينا I can't do environment ناتك خد كير مالتي change your environment extra small خدنت داخل go to gym زحفتنا شماي فلتاني كم تبلو زلهم جن أتي زلخايو أكبابي دحري نابتدليو نقرادي وسك خينو أكبابي خاقير عبد خان كتقدف زي كبدكا نخت معبل زعنك ساكا أكبابي كتقدف دمالكا يغني لنا نشتي حفتنا نبي حق تصبو مغريو نسجر
in general ولا بنات كان لها غزارة of course كن تفضل خاص لازم كا channel كتمرت خلهم من تاني غستاي زمرتكم channelات هو حجي فلالي كم بصراحة خلي حدد مولا كان حدا ليها مجمريا بتقول ما قد مويلو خسر حكا زلي زغيل سب زغيل channel جايت ايوه مالسي زخنا له تمني انا اخذ صراحه بلك انا خسرح حق زكاه زغيل ابغون channel كتاتو تخلي خاش غير يقولوا ወይ ከአት ስራሕ በዓል ኸሰሪሕ ኸኣለ ሽዑን ኣብቲ ምዝርጋሕ ክትከይድ ትኸሊኻ ኤንወይ በዚ መንገዲ ኣነ ክገልጾ ዝደሊ ኣብ ዲስትሪቢዩሽን ኩሉ ግዜ ፀገም ኣለና ኣብ ውሽጢ ዓዲ ይኹን ኣብቲ ናይ ደገ ማለት እዩ ሓደ ስራሕ ክትሰርሖ ጥዑም እዩ ኣነት ክምለክት ዛ ስራሕሲ ባዕሊ ፅሕፈ ባዕሊ ዳይሬክት ገይረ ባዕሊ ፕሮዲስ ገይረ ንኣብነት ባዕሊ ሰሪሐዮ ገለ መለ ሕጂ ክሳብ ስርሓ ክትውድእ ክሳብ ዛት መልኩ ደረጃ ሽግር የብሉን تا فيديو فاينل صريح ابيد يمتحت كوتا فيلم كن نفس بغم يزرقها حسي حدا كندقل زغون حطو طلع كم عاد بك جي ابوش تعدي خمس ورناو مره شجر له انت تشجر ابوش تعدي فيلمنا نحن ولا انت نقولنا يوقعفي كل قصه سب يري ايو كنت صغير مر ولا تواقو خمان تدي تقلطي حايش نوا سبسق حفر غليو بغن دي شو طوبت وش تعدي جلس كبير غلي زارتني نحن تغفل كنزي عم تقولنا لك كسي كتقرب يا اخي مره يخنقل عينك ስለዚህ ስንሉ ሶልቭ እንገብር ዳሕሪና ትኮኑ ሆን በዝናይ ሶራ ፕሌየር ዝበሃል ገላቲና ኣብቲ ናይ ደገ ክትከድ ከለኻ ኸኣኒ ዩቲብ ቻነላት ከማዓት ቻሌንጅ ኣሎ ሾ ፊልም ካንታይ ዓይነት እዩ ዩቲብ ኸውን ድዩ ከም ዘለዎ ብዙሕ ነገራት ኣሎ ክሳብ ሰብ ርእዩ ክስታይ ዝገብረካ ማለት እዩ ንኣብነት ሕጂ ንሕና ኤርዋንታች ክንውስን ከለና ካብ ኣነ ብዕላል ጥራይ ዝዕሎ ነቲ ዋና ንተስፍየ كم نريد لنا كسع كندي كبيد مخانو قداينا يوتيوبن زي ابير تراز فرت حستون قال جليمبس كل وانا تا فيديو ابتي ارتشيا ميديا نتورك لاغن انا نبعلي كمي يرو يشرحوا كيريوس لزنبركو قال كابتي ستورناتهم وي قال كابتي تشالنجز ناير تراويا نخردا اخيلات نقبل دالي نتيناتهم زانتان نتناتهم كنتاتن كنردا لي امتيا يغن يلنا نتي كم زعينت حسوتا زغرب زلو عملو تحسوا ابني وكيتكم سمعونا لو مارساب زغودي ابكال سراح كسام نراقب دحام كونو لايك جبور شير جبور نخلاتهم لما دقفنا بلنا مزيان قتفكم سلموا قيحوا كيت المتاع عاتر نوحوا كيت المزور بقى خيري لي لحمدي هو ناس بحري عاتا من يوم تاريخ وزهسر طيقوا اليوم زي والعز وسر كيو وصلوا العشاق يوصلوا رزق زبس عمو تقول يزلو عمو قلبه نواه عدي عدي لالو صفحة كلها دمي بحري طريمي عمو قلبه نواه عدي عدي لالو صفحة كلها دمي بحري نبيني